ሃሌሉያ። ልበይ ምስናይ ኣእዳወይ ናባኻ የልዕል እስከ በልዎ። ሃሌሉያ። ልበይ ምስናይ ኣእዳወይ ናባኻ የልዕል ጎይታ። ሃሌሉያ። ልበይ ምስናይ ኣእዳወይ ናባኻ የልዕል። ሃሌሉያ። ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ፣ ግን ኣይወዳእክዎን። ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ሓደ ክልተ ኢለ በልዎ እስከ። ስራሕ ኣምላኸይ ክጽብጽቦ ጀመርኩ፣ ግን ኣይወዳእክዎን። ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ኣይወዳእክዎን። ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተሓጒሱ። ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተሓጒሱ። ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ብምስጋና ልበይ ተሓጒሱ። ኣሜን። ብምስጋና ልበይ ተሓጒሱ። እሰይ። ብምስጋና ልበይ ተሓጒሱ። ኣሜን። ብምስጋና ልበይ ተመላእኩ። ሃሌሉያ። እስኪ ተመልአ ሃሌሉያ። ብምስጋና ሃሌሉያ። ሓደ ክልተ ኢልካ እስኪ እቲ መሊእኩም ዘሎ ጸብጽብዎ እስኪ። ሃሌሉያ። ጸብጽብ ጀምር። ሃሌሉያ። ኣብ ክልተ ከይበጽሓካ ልብኻ ብሓጎስ ክመልእ እዩ። ሃሌሉያ። ልብኻ ብሓጎስ ክሰራሰር እዩ። ሃሌሉያ። ኢየሱስ በሉ እስኪ። ሃሌሉያ። እቲ መሊእኒ ዘሎ ክርኢ መታን ኣዒንተይ ክፈተለይ፣ ጎደለይ መታን ከይርኢ፣ መሊእኒ ዘሎ መታን ክርኢ ጎይታ፣ ኣዒንተይ ይከፈት። በጌታ በኢየሱስ ስም እጽሊ ኣለኹ። እግዚኣብሔር መሊእልኩም ዘሎ እስከ በጌታ በኢየሱስ ስም ምርኣይ ይኹነልኩም እብል ኣለኹ። እግዚኣብሔር ዘንብረኩም ዘሎ፣ ሃሌሉያ፣ እቲ ሰናይ ነገር እስከ ምርኣይ ይኹነልኩም። ሃሌሉያ። ጎይታ፣ ሃሌሉያ፣ እቲ መሊእና ዘሎ ክንርኢ ስለ ዝገበርካ ተመስገን። እቲ ሰናይ፣ ሃሌሉያ። ኣቱም ሰባት፣ ሎም መዓልቲ እኳ ገዛ ዘይብሎም ካብ ጽርግያ መጺኦም እኳ ንኣምላኽ ዘምልኽዎ ክህልዉ ይኽእሉ እዮም። መኪና ዘይብሎም ብእግሮም መጺኦም እኳ ንኣምላኽ ዘምልኹ፣ ዘመስግኑ ይህልዉ ይኽእሉ እዮም። ብጥሜት ትማሊ ዘይተጠሩ እኳ ሎም ንኣምላኽ ዘመስግንዎ ይህልዉ ይኽእሉ እዮም፣ የሕዋተይ። ንሕና ኸ እቱም ሰባት እስከ እቲ መሊእና ዘሎ እንዳርኤና፣ ሃሌሉያ፣ እቲ ኣምላኽ ዘንብረና ዘሎ ምሕረቱን ሳህሉን ደው ኣቢልና ዘሎ እንዳርኤና፣ ሃሌሉያ። ኣብ ቤት ማእሰርቲ ኮይኖም ንኣምላኽ ዘመስግኑ ኣለዉ። መከራ እንዳሓለፉ ከለዉስ ንኣምላኽ ዘመስግኑ ሰባት ኣለዉ። ኣቱም ኣሕዋተይ፣ ጸጊምና ከለና ንሕና ንኣምላኽ ዘይነመስግን ከይንኸውን፣ ኣዒንትና ኩሉ ግዜ ነቲ መሊእና ዘሎ መታን ክንርኢ፣ ተኣምራት ኣምላኽ ክንርኢ፣ ሃሌሉያ፣ ውዕለቱ ክንርኢ፣ ካብ መዓልቲ ናብ መዓልቲ፣ ካብ ጽባሕ ናብ ጽባሕ፣ ሃሌሉያ። ንኣምላኽ እስከ ኣሕዋተይ፣ እስከ ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። እወ፣ ሓደ ክልተ ኢለ ውዕለት ኣምላኸይ ክጸብጽቦ ጀመርኩ፣ ግን ኣይወዳእኩዎን። ብምስጋና ልበይ ተመላእኩ፣ ኣሜን። ብምስጋና ልበይ ተመላእኩ፣ ብምስጋና ልበይ ተመላእኩ፣ ኣሜን። ብምስጋና ልበይ ተመላእኩ። ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ሓደ ክልተ ኢለ ውዕለት ኣምላኸይ ክጽብጽቦ ጀመርኩ፣ ግን ኣይወዳእኩዎን። ብምስጋና ልበይ ተመላእኩ፣ ኣሜን። ብምስጋና ልበይ ተሓጒሱ፣ ብምስጋና ልበይ ተመላእኩ፣ ኣሜን። ብምስጋና ልበይ ተሓጒሱ። ሃሌሉያ ኢየሱስ። ኣይሓልፍን ብፍጹም። ሃሌሉያ። ክቡር ዋጋ፣ ሃሌሉያ፣ ዝተኸፍለ ደም፣ ሃሌሉያ፣ ሰዓሪ ዝኾነ፣ ሃሌሉያ፣ ንሰይጣን ንመላእኽቱን ብግልጺ ዘስተሕፈረ ደም፣ ሃሌሉያ። ብኡ እንዳፈከረሎም ድማ የሕዋተይ ብግልጺ ዘስተሕፈሮም፣ ሃሌሉያ፣ ልዕሊ ኩሉ ዝኾነ ኢየሱስ፣ ደም ናይ ኢየሱስ፣ ሃሌሉያ፣ ኣሎ። ኣብ ልዳተይ በሎ፣ ሃሌሉያ። ምልክት ኣለዎ ኣብ ልዳተይ፣ ሃሌሉያ። ከይኣቱ መታን፣ ሃሌሉያ። ምልክት ኣለዎ፣ ሃሌሉያ። ደም ናይቲ ገንሸል ምልክት ኣለኒ በሎ፣ ሃሌሉያ። ደም ናይቲ ገንሸል፣ ሃሌሉያ። ሃሌሉያ። ብቐዳማይ ረቡዕ ኣብዚ ከለና፣ ኖ፣ ዓርቢ ደኣኒ፣ ንሕና ኣብቲኣ ሓንቲ ሩም ኮይና ንኣምላኽ ነመስግን ነርና። ካልኦት ሰባት ድማ ኣሕዋትና ኣብዚ ነይሮም ማለት እዩ። ሕጂ ምስ ኣተኹስ የምልኹ ነይሮም በቲ ቋንቋኦም፣ ንኣምላኽ የመስግኑ ነይሮም። ሕጂ ተሓጒሰ፣ ሃሌሉያ። ጎይታ፣ ሃሌሉያ፣ ዋጋ ከፊልናስ እንሆ ካብ ኩሉ ቋንቋታት በቃ ንኣምላኽ የመስግኑ ኣለዉ ኢለ በቃ፣ ሃሌሉያ። ንሕና ድማ ካብ ቋንቋ ትግርኛ፣ ሃሌሉያ፣ ንኣምላኽ ከነመስግን፣ ሃሌሉያ፣ ተጸዋዕና። ብቋንቋ ትግርኛ፣ ሃሌሉያ፣ ንኣምላኽ ከነኽብር፣ ሃሌሉያ። ብደም ናይቲ ገንሸል፣ ሃሌሉያ፣ ክዳንና ዘጻዕደና፣ ሃሌሉያ። እስኪ ንኣምላኽ እንዳመስገና፣ ሃሌሉያ። ደም ናይቲ ገንሸል፣ ሃሌሉያ። ደም ናይቲ ገንሸል፣ ሃሌሉያ፣ ታሪኽና ዝለወጠ፣ ሃሌሉያ። ደም ናይቲ ገንሸል ዘጽረየና፣ ሃሌሉያ። ስሙ ይባረኽ፣ ሃሌሉያ። ደም ኣሎ ኣብ ልዳተይ ጣይ በሎ፣ ሃሌሉያ። ደም ኣሎ ኣብ ልዳተይ፣ ሃሌሉያ። ሃሌሉያ። ክብሪ ንኣምላኽ ሰማይ ይኹን። ሕጂ ድማ ንኣምላኽ ብመዝሙር ጌርና፣ ሃሌሉያ፣ ንውድሶ ኢና። ብመዝሙር ጌርና ከነኽብሮ ኢና፣ ሃሌሉያ። ብመዝሙር ጌርና ፍትሕ ኢልና ንኣምላኽና ክብሪ ክንህብ ኢና። ኣሜን። እስከ የሕዋተይ፣ ሃሌሉያ። ከም ዝተፈትሐት ብተይ፣ ሃሌሉያ፣ ዝተፈትሐ ኣይትተዓገቱ፣ ዘምሩ እስከ፣ ሃሌሉያ። ንኣምላኽ እስከ ክብሪ ሃቡ፣ ሃሌሉያ። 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 ክብሪ ንኣምላኽ ሰማይ ይኹን። እስኪ ንባርኮም መዛሙራን፣ ኣእዳውና ሓፍ ኣቢልና፣ ሃሌሉያ። መመሊሶም ወስኹ ንበሎም፣ ሃሌሉያ። መመሊሶም ይበርትዑ፣ ሃሌሉያ። መመሊሶም፣ ሃሌሉያ፣ ኣምላኽ፣ ሃሌሉያ፣ ድልዋት ክኾኑ፣ ሃሌሉያ። ንኽብሪ ኣምላኽ፣ ሃሌሉያ፣ ኣብዛ ምድሪ ከንጸባርቑ መታን፣ ሃሌሉያ። ንኽብሪ ኣምላኽ ኣብዛ ምድሪ ጨው መታን ክኾኑ፣ ሃሌሉያ። ንብዙሓት ምድሓን፣ ሃሌሉያ፣ ዝኸውን ቃና ክወሃቦም፣ ሃሌሉያ። ንብዙሓት ምድሓን፣ ሃሌሉያ። ንብዙሓት ጸሚኣ ዘላ ነፍሲ ምትርካስ ዝኸውን ቃና፣ ሃሌሉያ። ንለውጢ ዝኸውን ቃና። ኣምላኸይ ክትባርኾም ብስም የሱስ ንጽሊ ኣለና። ኣምላኸይ ዘይቶም መመሊሱ ክመልእ እግዚኣብሔር ኣምላኸይ። ጽዋኣይ መሊኡ የንጀርብብ ኣሎ ከም ዝበሎ ባሪኻ ዳዊት ጎይታ። ጽዋኦም መሊኡ የንጀርብብ እብል ኣለኹ። በኢየሱስ ስም ኣምላኸይ ካባኻ ዝኾነ ቃና፣ ካባኻ ዝኾነ ዜማ እግዚኣብሔር ኣምላኽ ክፈሶም ብስም የሱስ ጸሌኹ። እዚ ስለ ትገብረሎም ኣቦ ተመስገን። እግዚኣብሔር ኣምላኸይ ብቓል ዘገልግሉና ኣሕዋትና ድማ ስለ ዝሃብካና ነመስግነካ፣ ክብሪ ንህበካ ኣለና። እግዚኣብሔር ኣምላኸይ እንታይ ክብሉ ከም ዘለዎም ኣምላኸይ ብመንፈስካ ጌርካ እግዚኣብሔር ኣምላኸይ ቃላትካ ኣብ ኣፎም ከተቐምጥ ኣቦ ብስም የሱስ ጸሌኹ። እግዚኣብሔር ኣምላኸይ ከምቲ የሱስ እዘን ኣነ ዝዛረበኩም ዘለኹ ቃል መንፈስን ህይወትን እየን ዝበልካ፣ መንፈስን ህይወትን ዝኾነ ቃል ኣብዚ ቤት ክፈስስ ኣቦ ብስም የሱስ እጽሊ ኣለኹ። ጌታ እዚ ስለ ትገብር ተመስገን። ከም ዝበሉ ኣሕዋት ስለ ዝሃብካና ተመስገን። ብስም የሱስ ኣሜን። ሃሌሉያ። ኢየሱስ ይባረኽ። ኢየሱስ ይባረኽ። እቲ ቀንዲ ምድሓንና ዝኾነ ኢየሱስ ይባረኽ። እቲ ረድኤት ህይወትና ዝኾነ ኢየሱስ ሽሙ ይባረኽ። ትምክሕትኹም ድዩ ኢየሱስ? ክንደይ እዩ ኢየሱስ ትምክሕተይ ትብሉ? ትምክሕተይ ስለ ዝኾነ ኣብዚ ደው ኢለ ትብሉ? ትምክሕተይ ስለ ዝኾነ ስዒረ ወፅየ ትብሉ? ትምክሕተይ ስለ ዝኾነ እዛ መዓልቲ እዚኣ ንዑ ክውፍ ረዲእኒ ትብሉ? እግዚኣብሔር ዝመካሕ ይመካሕ። ኣሜን። እቲ ዝምካሕ ብመን ይመካሕ? እቲ ዝምካሕ ብመን ይመካሕ? ሃሌሉያ። ብህይወት ብምህላው ክትምክሑ ትደልዩ? ብእግዚኣብሔር ተመክሑ። ሃሌሉያ። ጥዕና በዚሕልኩም ብእግዚኣብሔር ተመክሑ። ሰላም በዚሕልኩም እግዚኣብሔር ትምክሕትኹም። ሃሌሉያ። የሱስ ክርስቶስ ጎይታ እዩ። ነምልኾ ኢና። ኣሜን። ባህ ኢልና ክነምልኾ ኢና። ኣምልኾ ሒዙ ዘይመፀ ማእኸልና ሎማዓንቲ ክሕዝ ኣለዎ። ሎማዓንቲ በቃ ሎማዓንቲ ንእግዚኣብሔር መስዋዕቲ ሒዝና ንመፅኣሉ መዓልቲ። ኣሜን። ስለዚ ከዘክረኩም እየ። ነብሲ ወከፍኩም ገለ ነገር ይሃለኩም ሎማዓንቲ ንእግዚኣብሔር ዝኸውን። ኣብ ቤት እግዚኣብሔር ክትመፅእ ከለኻ ጥራሕኻ እንታይ ትግበር? እንታይ መሲልኩም? እግዚኣብሔር ካብ ዘይብልካ ኣይሓተካን እዩ። ካብቲ ንሱ ዝሃበካ፣ ሃሌሉያ፣ ካብቲ ንሱ ዘብዝሓልካ ሰላም፣ ካብቲ ንሱ ዘብዝሓልካ ጥዕና፣ ካብቲ ንሱ ዝገበረልካ ጽቡቕ ነገር ካብኡ ኢኻ ተመስግን። ከም በልዎ ንጸላኢ፣ ኣነ ንእግዚኣብሔር ዝኸውን ምስጋና ኣለኒ። ኣነ ንኹነታትኩም ንገርዎ፣ ብዙሕ ምስጋና እዩ ዘለኒ። በል ክነግረካ በልዎ ንኹነታትኩም፣ ብዙሕ ምስጋና እዩ ዘለኒ። ብዙሕ ምስጋና እዩ ዘለኒ። ምኽንያቱ ንዓይ ተገበረለይ ንማንም ኣይተገበረሉን። እግዚኣብሔር ከም ንዓይ ገይሩ ዝገበረሉ የለን። እግዚኣብሔር ከም ንዓይ ገይሩ ለይትን መዓልትን ከይደቀሰ ዝሕልዎ ሰብ የለን። እግዚኣብሔር ከማይ ገይሩ በኹሪ ወዱ ዝሰዋኣሉ ሰብ የለን። ሃሌሉያ። ሃሌሉያ። ደስ ይበልኩም። እስኪ ምስጋና ኣምፁ እስኪ ሎማዓንቲ ሕጂ። እስኪ ደስ ይልኩም ካብ ዘለኹም። ሃሌሉያ። ኣብ ዘለኹም ተስኢኹም እግዚኣብሔር ይመስገን። ምስጋና ኣምፁ ንእግዚኣብሔር ምስጋና። ሃሌሉያ። ምስጋና ፍንሕንሕ። እግዚኣብሔር ፍንሕንሕ። በቃ ፍንሕንሕ ይብል ኣለኹ። ምኽንያቱ ነቲ ዓፅሚ ህይወት ዝዘርኣሉ መን እዩ? ሃሌሉያ። ሃሌሉያ። ኢየሱስ ጎይታ እዩ። ሃሌሉያ። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ነቲ ዝሞተ ነገር ህያው ዝገብር ኢየሱስ ኣብ ማእኸልና ኣሎ። ነቲ ትንፋስ ዘይብሉ ትንፋስ ዝሰኩዕ ኢየሱስ ኣብ ማእኸልና ኣሎ። ሃሌሉያ። ደስ እንዳበልኩም ጎይታ እንሀለኹ በቃ ዝምረልካ ኣለኹ። እንሀለኹ ምስ ኣሕዋት ሓቢረ የኽብረካ ኣለኹ። እግዚኣብሔር ድማ ሰናይ ክትገብር ኢኻ። ኣምላኸይ ድማ ሰናይ ክትገብር ኢኻ። ኣምላኸይ ድማ ደበኽ ክትብል ኢኻ። ኣምላኸይ ድማ ከተገርመኒ ኢኻ። ኣምላኸይ ድማ ገና ክትባርኸኒ ኢኻ። ኣምላኸይ ድማ ገና፣ ሃሌሉያ። ሃሌሉያ ኢየሱስ። ተባረኽ ኢየሱስ። ተባረኽ ኢየሱስ። ህድእ ኢልና ነምልኸካ፣ ህድኣት ኣብ ህይወትና ፈጢርካ ኢየሱስ። ርግእ ኢልና ክነኽብረካ፣ ርግኣት ፈጢርካ ኣብ ህይወትና ኢየሱስ። ተመስገን ኢየሱሰይ። ተመስገን ኢየሱሰይ። ሃሌሉያ። ፕሬዝ ጋድ። ኢየሱሰይ እንዳበልና ክነምልኾ ኢና ሕጂ። ኣሜን። ፍሉይ ኢኻ ንዓይ ክንብሎ ኢና። ኣሜን። እስኪ ምሳይ ኮንኩም ኢየሱስ በሉ። ንዓይ ፍሉይ ኢኻ። ኢየሱስ ኣብ ህይወተይ ፍሉይ ኢኻ። ኢየሱስ ኣብ ነገረይ ፍሉይ ኢኻ። ሃሌሉያ። ኢየሱሰይ ፍሉይ ኢኻ ንዓይ። ኢየሱሰይ ፍሉይ ኢኻ ንዓይ። እስኪ እንደገና በልዎ። ኢየሱሰይ ፍሉይ ኢኻ ንዓይ። ኢየሱሰይ ፍሉይ ኢኻ። እንደገና። ኢየሱሰይ ፍሉይ ኢኻ ንዓይ። ኢየሱሰይ ፍሉይ ኢኻ። ብሓባር። ኢየሱሰይ ፍሉይ ኢኻ ንዓይ። ኢየሱሰይ ዘይብል ኣይሃሉ ማእኸልና። ኢየሱሰይ፣ ኢየሱሰይ ፍሉይ ኢኻ ንዓይ። ኢየሱሰይ ፍሉይ ኢኻ። ኢየሱሰይ፣ ኢየሱሰይ። ሃሌሉያ። ፍሉይ ኢኻ ንዓይ። ኢየሱሰይ። ተመላለስ ኢየሱስ ብፍሉይነትካ። ኢየሱሰይ ፍሉይ ኢኻ ንዓይ። ኢየሱሰይ ፍሉይ ኢኻ ንዓይ። ኢየሱሰይ፣ ኢየሱሰይ ፍሉይ ኢኻ ንዓይ። ኢየሱሰይ ፍሉይ ኢኻ ንዓይ። ብኹሉ፣ ብኹሉ ነገር ፍሉይ ኢኻ ንዓይ። ብኹሉ ነገር፣ ብኹሉ ነገር ፍሉይ ኢኻ ንዓይ። ብኹሉ ነገር፣ ብኹሉ ነገር ፍሉይ። ሰይ! ብኹሉ ነገር፣ ብኹሉ ነገር ፍሉይ ኢኻ ንዓይ። ብኹሉ ነገር፣ ብኹሉ ነገር ፍሉይ ኢኻ ንዓይ። ብኹሉ፣ ኢየሱስ፣ ብኹሉ ነገር ፍሉይ ኢኻ ንዓይ። ብኹሉ ነገር፣ ብኹሉ ነገር ፍሉይ ኢኻ ንዓይ። ሰይ፣ ሰይ። ብኹሉ ነገር በይንኻ፣ ብኹሉ ነገር ፍሉይ ኢኻ ንዓይ። ኣብ ህይወተይ ብኹሉ ነገር፣ ኦሆ፣ ኣብ ነገረይ ብኹሉ ነገር ፍሉይ፣ ኣብዚ ጉባኤ ብኹሉ ነገር። ሰይ፣ ሰይ። የሱስ ፈቲሕካ እዩ፣ ተፈታሓሉ። የሱስ ነፃ ኣውፂእካ እዩ። ሃሌሉያ። ኣብ ህይወተይ ብኹሉ ነገር። ኣሜን፣ ኣሜን። ከምልኸካ፣ ከምልኸካ እየ፣ ከምልኸካ እየ፣ ከምልኸካ እየ። ከምልኸካ እየ፣ ከምልኸካ እየ፣ ከምልኸካ እየ። ከምልኸካ፣ ከምልኸካ እየ፣ ከምልኸካ እየ። ከኽብረካ፣ ከኽብረካ እየ፣ ከኽብረካ እየ። ተፈቲሐ፣ ተፈቲሐ፣ ተዋሂበ። ከምልኸካ። ተፈቲሐ፣ ተፈቲሐ፣ ተዋሂበ። ተፈቲሐ፣ ተፈቲሐ፣ ተዋሂበ። ብሓባር ከምልኸካ፣ ከምልኸካ እየ። ከምልኸካ፣ ሰይ፣ ሰይ፣ ከምልኸካ እየ። እስኪ ዝተፈትሐ፣ ተፈቲሐ፣ ተዋሂበ፣ ተፈቲሐ፣ ተዋሂበ። ተዋሂበ። ተዋሂበ ከምልኸካ። ሓቢርና ከምልኸካ፣ ከምልኸካ እየ፣ ከምልኸካ እየ። ከምልኸካ እየ። ከምልኸካ እየ፣ ከምልኸካ እየ፣ ከምልኸካ። ተፈቲሐ፣ ተፈቲሐ፣ ተዋሂበ ከምልኸካ። ተፈቲሐ፣ ተዋሂበ ከምልኸካ። ተፈቲሐ፣ ተዋሂበ ከምልኸካ። ሃሌሉያ። ኢየሱስ፣ ኢየሱስ በይንኻ፣ ሃሌሉያ። በይንኻ ክትምለኽ ዝግባእካ ኢየሱስ። ዜማ ልማደዩ ምዝያም ንዓኻ፣ ቅነ ልማደዩ ምቅናይ ንዓኻ፣ ክሳብ ዘለኹ ህይወተይ ከመስግነካ፣ ክሳብ ዘለኹ እዛ ምድሪ ክዝምረልካ። ዜማ ልማደዩ ምዝያም ንዓኻ፣ ቅነ ልማደዩ ምቅናይ ንዓኻ፣ ክሳብ ዘለኹ ህይወተይ ክዝምረልካ፣ ክሳብ ዘለኹ እዛ ምድሪ። ዜማ፣ ዜማ ልማደዩ ምዝያም ንዓኻ፣ ልማደዩ ምቅናይ ንዓኻ፣ ክሳብ ዘለኹ እዛ ምድሪ ከመስግነካ፣ ክሳብ ዘለኹ እዛ ምድሪ ከመስግነካ። ክበር ኢለ እንዴ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ፣ ክበር ኢለ እሞ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ፣ ክበር ኢለ እሞ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ፣ ክበር፣ ክበር ኢለ እሞ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ። ዜማ ልማደዩ ምዝያም ንዓኻ፣ ቅነ ልማደዩ ምቅናይ ንዓኻ፣ ክሳብ ዘለኹ ህይወተይ እምምረልካ፣ ክሳብ ዘለኹ እዛ ምድሪ ኣመስግነካ። ዜማ ልማደዩ ምዝያም ንዓኻ፣ ቅነ ልማደዩ ምቕናይ ንዓኻ፣ ክሳብ ዘለኹ ህይወተይ ኣመስግነካ፣ ክሳብ ዘለኹ እዛ ምድሪ እቓንየካ። ክበር ኢለ እሞ ዘይዘመርኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ፣ ክበር ኢለ እሞ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ። ተዘመርኩ ክበረለይ፣ ክበር፣ ክበር። ተዓለልኩ ክበረለይ፣ ክበር፣ ክበር። ተዘመርኩ ክበረለይ፣ ክበር፣ ክበር። ተዓለልኩ ክበረለይ፣ ክበር፣ ክበር። ንኽብርኻ ይኹነለይ፣ ክበር፣ ክበር። ንበይንኻ ይኹነለይ፣ ክበር፣ ክበር። ኣብ ዙፋንካ ይዕረገለይ፣ ክበር፣ ክበር። ንበይንኻ ይኹነለይ፣ ክበር፣ ክበር። ኣብ ዙፋንካ ይተወለይ፣ ክበር፣ ክበር። ኣብ ዙፋንካ ይተወለይ፣ ክበር፣ ክበር። ንበይንኻ ይኹነለይ፣ ክበር፣ ክበር። ተወዳዳሪ ስኢነልካ እምበር፣ ተወዳዳሪ ስኢነልካ፣ ተወዳዳሪ፣ ተወዳዳሪ ስኢነልካ እምበር፣ ተመሳሳሊ ተመሳሳሊ ስኢነልካ እምበር፣ ተወዳዳሪ፣ ተወዳዳሪ ስኢነልካ እምበር፣ ተመሳሳሊ ተመሳሳሊ ስኢነልካ እምበር፣ ንገስ፣ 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 ንገስ። ሾይ ክበር፣ ክበር፣ ክበር። ነገራት ይፍታሕ ኣሎ። ነገራት የዝልቕ ኣሎ። ሃሌሉያ። እግዚኣብሔር ኣብ ስራሕ እዩ። እግዚኣብሔር ይልውጥ ኣሎ። እግዚኣብሔር ይኸብር ኣሎ። ክበር፣ ክበር፣ ክበር። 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 ተፈታሕ። ብኢየሱስ ስም ተፈታሕ። ብኢየሱስ ስም ተፈትሒ። ምንጋፍ ይኹን። ምንጋፍ። ምጥዓይ። ምጥዓይ። ሃሌሉያ። ሰይ። ክበር፣ ክበር፣ ክበር። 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 ክበር፣ ክበር። ከም ጽሉል፣ ከም ጽሉል ዘምሩሉ። ነጻ ኮይንኩም። ክበር፣ ክበር፣ ክበር። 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 በይንኻ። ጎይታ ክብሪ፣ ጎይታ ክብሪ፣ ጎይታ ህይወተይ። ኦ፣ ትምክሕቲ ህይወተይ ኢየሱስ። ኢየሱሰይ ፍሉይ ኢኻ ንዓይ፣ ኢየሱሰይ ፍሉይ ኢኻ ንዓይ፣ ኢየሱሰይ ፍሉይ ኢኻ ንዓይ፣ ኢየሱሰይ። በልዎ። ኢየሱሰይ ፍሉይ ኢኻ ንዓይ፣ ኢየሱሰይ ፍሉይ ኢኻ፣ ኢየሱሰይ። ዕጋበት ክኾነኩም ዝኽእል ኣብዚ ምድሪ ኢየሱስ ጥራይ እዩ። ብርታዐ ክኾነኩም ዝኽእል ኣብዚ ምድሪ ኢየሱስ ጥራይ እዩ። ኢየሱስ ፍሉይነት ኣብ ህይወትኩም ዝህሉ ነገርኩም ፍሉይ ይኸውን። ፍሉይነት ናይ ኢየሱስ ኣብ ህይወትና ዝደምቕ ነገርና ፍሉይ ይኸውን። ፍሉይ ግበሩ ኣብ ህይወትኩም ኢየሱስ። ኣብዚ ዘመን ብፍላይ፣ ኣብዚ ዘመን ብፍላይ በልዎ፣ ኢየሱስ ፍሉይ ኢኻ። ኢየሱሰይ ፍሉይ ኢኻ ንዓይ፣ ኢየሱሰይ ፍሉይ ኢኻ፣ ኢየሱሰይ ፍሉይ ኢኻ ንዓይ፣ ኢየሱሰይ ፍሉይ ኢኻ። ወዱ ልኢኹ ዘሳገረካ የሱስ። እግዚኣብሔር ወዱ ብምልኣኽ ዝተበጀወ፣ ለይትን መዓልትን ስለኻ ዘይድቅስ ዘይታኸስ የሱስ። ስለኻ ዝተሓረደ የሱስ ፍሉይ እዩ። ስለዚ ብኣኻ ዝመጾ ኣይፈቱን እዩ። ኩነታትካ ኣብ ቅድሚኡ ቀሊል እዩ። ነገራትካ ኣብ ቅድሚኡ ቀሊል እዩ። ህይወቱካ ዋጋ ከፊልልካ። ኢየሱሰይ ፍሉይ ኢኻ ንዓይ፣ ኢየሱሰይ። ሃሌሉያ። ኩሉ ነገር ፍሉይ ኢኻ ንዓይ፣ ኩሉ ነገር፣ ኩሉ ነገር ፍሉይ ኢኻ ንዓይ፣ ኩሉ ነገር፣ ኩሉ ብኹሉ ነገር ፍሉይ ኢኻ ብኹሉ ነገር፣ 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 ብኹሉ ነገር ፍሉይ ኢኻ ብኹሉ ነገር ፍሉይ ኢኻ ብኹሉ ነገር፣ ብኹሉ ነገር ፍሉይ ኢኻ። ኢየሱሰይ ፍሉይ ኢኻ ንዓይ፣ ኢየሱሰይ ፍሉይ ኢኻ ብኹሉ፣ ብኹሉ ነገር ፍሉይ ኢኻ ብኹሉ ነገር፣ ብኹሉ ነገር ፍሉይ ኢኻ ብኹሉ ነገር፣ ብኹሉ ነገር ፍሉይ ኢኻ ብኹሉ ነገር፣ ብኹሉ ነገር ፍሉይ ኢኻ ብኹሉ ነገር። ከምልኸካ እየ፣ ከምልኸካ እየ፣ ከምልኸካ እየ፣ ከምልኸካ፣ ከምልኸካ። ንኽተምልኽ ምቹእ ኩነታት ዝሃበካ የሱስ እዩ። ንኽተምልኺ ምቹእ ኩነታት ዝፈጠረልካ የሱስ እዩ። ከምልኸካ እየ። ከምልኸካ እየ፣ ከምልኸካ እየ፣ ከምልኸካ፣ ከምልኸካ እየ፣ ከምልኸካ እየ። እስኪ ደስ እንዳበለኩም፣ ከምልኸካ እየ፣ ከምልኸካ እየ። ፍስስ በሉ ንየሱስ። ከምልኸካ እየ፣ ከምልኸካ እየ፣ ከምልኸካ። ኣቤት፣ ኣቤት። ከምልኸካ እየ፣ ከምልኸካ እየ። ከምልኸካ እየ፣ ከምልኸካ እየ፣ ከምልኸካ እየ፣ ከምልኸካ፣ ከምልኸካ እየ፣ ኢየሱስ። ከምልኸካ፣ ከምልኸካ፣ ከምልኸካ እየ፣ ኢየሱስ። ከምልኸካ እየ፣ ከምልኸካ እየ። ከምልኸካ እየ፣ ከምልኸካ እየ፣ ከምልኸካ እየ። ተፈቲሐ፣ ተረኺበ፣ ከምልኸካ። ተፈቲሐ፣ ተዋሂበ፣ ከምልኸካ። ከምልኸካ እየ፣ ከምልኸካ እየ፣ ከምልኸካ እየ፣ ከምልኸካ፣ ከምልኸካ እየ፣ ከምልኸካ እየ። ከምልኸካ እየ፣ ከምልኸካ እየ፣ ከምልኸካ እየ። ተፈቲሐ፣ ተዋሂበ፣ ከምልኸካ። ተፈቲሐ፣ ተዋሂበ። ብሓባር ከምልኸካ እየ። ከምልኸካ እየ፣ ከምልኸካ እየ፣ ከምልኸካ፣ ከምልኸካ፣ ከምልኸካ እየ፣ ከምልኸካ እየ፣ ከምልኸካ እየ፣ ከምልኸካ እየ፣ ከምልኸካ እየ፣ ከምልኸካ እየ። ተፈቲሐ፣ ተዋሂበ፣ ከምልኸካ። ተፈቲሐ፣ ተዋሂበ። እስኪ ተዋሃቡ። ከምልኸካ እየ፣ ተዋሃቡ። ፍሰሱሉ። ከምልኸካ እየ፣ ከምልኸካ እየ። ኦ፣ ንጉስ ክብሪ። ከምልኸካ እየ። ተፈቲሐ፣ ተዋሂበ። እንዳተፈታሕኹም፣ እንዳተዋሃብኩም፣ ተፈቲሐ፣ ተዋሂበ፣ ከምልኸካ፣ ተፈቲሐ፣ ተዋሂበ። እስኪ ብሓባር፣ ከምልኸካየ፣ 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 ከምልኸካ፣ ከምልኸካየ፣ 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 ከምልኸካ፣ ከምልኸካየ፣ ከምልኸካየ፣ ከምልኸካየ። ተፈቲሐ፣ ተዋሂበ፣ ከምልኸካ። ተፈቲሐ፣ ተዋሂበ፣ ከምልኸካየ፣ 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 ከምልኸካ፣ ከምልኸካየ፣ ከምልኸካየ፣ ከምልኸካየ። ተፈቲሐ፣ ተዋሂበ፣ ከምልኸካ። ተፈቲሐ፣ ተዋሂበ። ዜማ ልማደይ ምዝያም ንዓኻ፣ ቅነ ልማደይ ምቅናይ ንዓኻ፣ ክሳብ ዘለኹ ህይወተይ ክዝምረልካ፣ ክሳብ ዘለኹ እዛ ምድሪ ክቓንየልካ። ዜማ ልማደይ ምዝያም ንዓኻ፣ ቅነ ልማደይ ምቅናይ ንዓኻ፣ ክሳብ ዘለኹ እዛ ምድሪ ክዝምረልካ፣ ክሳብ ዘለኹ እዛ ምድሪ ክቓንየልካ። ዜማ ልማደይ ምዝያም ንዓኻ። ልማድኩም ግበርዎ። ልማደይ ምቅናይ ንዓኻ፣ ክሳብ ዘለኹ ህይወተይ ክዝምረልካ፣ ክሳብ ዘለኹ እዛ ምድሪ ክቓንየልካ። ክበር ኢለሞ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ። ክበር ኢለሞ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ። ተዘመርኩ ክበረለይ፣ ክበር፣ ክበር። ተዓለልኩ ክበረለይ፣ ክበር፣ ክበር። ተምለኽኩኻ ክበረለይ፣ ክበር፣ ክበር። ተጨደርኩ ክበረለይ፣ ክበር፣ ክበር። ተጣቓዕኹ ክበረለይ፣ ክበር፣ ክበር። ተዘመርኩ ክበረለይ፣ ክበር፣ ክበር። ንኽብርኻ ይኹነለይ፣ ክበር፣ ክበር። ተወዳዳሪ ሲኢነልካ እምበር፣ ተመሳሳሊ ሲኢነልካ እምበር፣ ተወዳዳሪ ሲኢነልካ እምበር፣ ተመሳሳሊ ሲኢነልካ እምበር፣ ተወዳዳሪ ተወዳዳሪ ሲኢነልካ እምበር፣ ተመሳሳሊ ሲኢነልካ እምበር፣ ተወዳዳሪ ተወዳዳሪ ሲኢነልካ እምበር። የብልካን የሱስ መወዳድርቲ፣ የብልካን ኣብ ዘመንና ኩሉ ወላ ሓደ ንዓኻ ዝወዳደር የለን። ተመሳሳሊ ካብ ኩነታትና ተዓቢኻ የሱስ፣ ካብ ነገራትና ተዓቢኻ የሱስ። ክነመሳስል ተደለና እኳ ዝመሳሰል የለን። ናይ ሕቶ መልሲ ትህብ ንስኻ በይንኻ፣ ነገራትና ትፍውስ ንስኻ በይንኻ፣ ኣብቲ ጸላ ምድረ በዳ ደበኽ ኢልካ ትርከብ ንስኻ በይንኻ። ልዕሊ ኩሉ የሱስ ክብል እየ፣ ልዕሊ ኩሉ የሱስ ክብል እየ፣ ልዕሊ ኩሉ የሱስ ክብል እየ፣ ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል እየ፣ ልዕሊ ኩሉ የሱስ፣ ልዕሊ ማንም፣ ልዕሊ ማንም የሱስ ክብል እየ፣ ልዕሊ ማንም ኢየሱስ ክብል እየ። ማንም ኢየሱስ ክብል እየ። ልዕሊ ኩሉ ኢየሱስ ክብል እየ። ልዕሊ ኩሉ ኢየሱስ ክብል እየ። ልዕሊ ማንም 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 ኢየሱስ ክብል እየ። ልዕሊ ኩሉ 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 ኢየሱስ ክብል እየ። ልዕሊ ማንም ኢየሱስ ክብል እየ። ዜማ ልማደይ እዩ ምስያም ንዓኻ፣ ቅነ ልማደይ እዩ ምቅናይ ንዓኻ። ዜማ ልማደይ እዩ ምስያም ንዓኻ፣ ቅነ ልማደይ እዩ ምቅናይ ንዓኻ። ክሳብ ዘለኹ ህይወተይ ክዝምረልካ፣ ክሳብ ዘለኹ እዛ ምድሪ ክቓንየልካ። ክበር ኢለ እሞ ዘይጸገብኩኻ ደጋጊመ ክበር ዝብለካ፣ ክበር ዝብለካ፣ ንገስ ኢለኒ። ኦ ኢየሱስ። ደጋጊመ ክበር ዝብለካ፣ ክበር ዝብለካ። ሃሌሉያ። ኢየሱስ ይሰርሕ ኣሎ። ኣሜን። ኢየሱስ ይሰርሕ ኣሎ። ኣሜን። ሃሌሉያ። ንሕና ክነኽብር ከለና ንሱ ድማ ነገርና የጸብቕ። ንዕኡ ክነዕብዮ ከለና ንሱ ድማ ማእኸልና ደበኽ ይብል። ኢየሱስ ደበኽ ምስ በለ ድማ ብዙሕ ነገር እዩ ዝኸውን። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ሓይልና እዩ። ኣሜን። ኢየሱስ ክብርና እዩ። ኣሜን። ተዘመርናሉ መዝሙር ይውስኸና። እንተባረኽናዮ መሊሱ ይባርኸና። እንተዕበናዮ መሊሱ ይባርኸና። ሃሌሉያ። ኣይበዝሕን እዩ ምሽ? ተዘመርናሉ። ክበር ደበልና ይበዝሕ ድዩ? ኣይበዝሕን እዩ ምሽ? ይውሕድ ከማን። ኣሜን። ስለዚ ኣይበዝሕን እዩ ክበር ተበልኩ እናበልና ክንዝምር ኢና። ሃሌሉያ። ኣጆኹም። ሓይሊ ዝህበኩም ኢየሱስ ኣብ ማእኸልና። ኣሜን። ሓይሊ ዝህበና ኢየሱስ ኣብ ማእኸልና። ኣሜን። ኣብ ኩነት ዙርያና ደሎ ነገራት ክንዝምር፣ ክነመስግን ኣይደፍኡናን እዮም። ስለዚ ኣጆኹም፣ ኢየሱስ ምሳኹም እዩ። ሃሌሉያ። ንኹነታትና ስዒርና ክንከይድ ግን ኢየሱስ ጸጋ ሂብና። ኣሜን። ኣይበዝሕን እዩ ክበር እምበር ኢለዮ፣ ግቡእ እዩ ስውን ውሒድዎ። ሃሌሉያ። ኣይበዝሕን እዩ ክበር እምበር ኢለካ፣ ክበር እምበር ኢለካ፣ ይግባእካ ስውን ውሒዱካ። ኣይበዝሕን እዩ ክበር እምበር ኢለዮ፣ ክበር እምበር ኢለዮ፣ ይግባእ እዩ ስውን ውሒድዎ። ኣይበዝሕን እዩ ክበር እምበር ኢለካ፣ ክበር እምበር ኢለካ፣ ይግባእካ ስውን ውሒዱካ። ኣይበዝሕን እዩ ክበር እምበር ኢለዮ፣ ክበር እምበር ኢለዮ፣ ይግብኦ እዩ እውን ውሒድዎ። ኣይበዝሕን እዩ ክበር እምበር ኢለካ፣ ክበር እምበር ኢለካ፣ ይግባእካ ስውን ውሒዱካ። ኣይበዝሕን፣ ኣይበዝሕን። ክበር እምበር ኢለዮ። በልዎ፣ በልዎ። ክበር እምበር ኢለዮ። ይግብኦ እዩ ስውን ውሒድዎ። ሃሌሉያ። ኣይበዝሕን እዩ ክበር እምበር ኢለካ። ክበር እምበር ኢለካ። ይግባእካ ስውን ውሒዱካ። ስውን ውሒዱካ። ክብሌ፣ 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 ክበር ክብሌ፣ ክብሌ፣ ንገስ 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 ክብሌ፣ ክብሌ፣ ክበር ክብሌ፣ ክብሌ፣ ንገስ። ኣይበዝሕን እዩ ክበር እምበር ኢለካ፣ ክበር እምበር ኢለካ፣ ይግባካ ዝውን ውሒዱካ። ዝውን ውሒዱካ። ኣይበዝሕን እዩ ክበር እምበር ኢለዮ፣ ክበር እምበር ኢለዮ፣ ይግብኦ እዩ ዝውን ውሒድዎ። ዝውን ውሒድዎ። ኣይበዝሕን፣ ኣይበዝሕን እዩ ክበር እምበር ኢለካ፣ ክበር እምበር ኢለካ፣ ይግባካ ዝውን ውሒዱካ። ዝውን ውሒዱካ። ኣይበዝሕን፣ ኣይበዝሕን እዩ ክበር እምበር ኢለዮ፣ ክበር እምበር ኢለዮ፣ ይግብኦ እዩ ዝውን ውሒድዎ። ዝውን ውሒድዎ። ክብሌ፣ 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 ክበር ክብሌ፣ ክብሌ፣ ንገስ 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 ክብሌ። ሃሌሉያ! ኣይንጸግብን ኢና። ይውሕድ እምበር ኣይበዝሕን እዩ። ኣነስ ከዕብዮ እየ ልዕል ከብሎ፣ ካብ ኩሉ ዝወዳደር። ብምስጋና፣ ብምስጋና ወፂአ ኣብ ቅድሚኡ፣ ወፂአ ኣብ ቅድሚኡ፣ ወዲቐ ሰግድ ፍግም ይብለሉ። ፍግም ይብለሉ። ብምስጋና ወፂአ ኣብ ቅድሚኡ፣ ወፂአ ኣብ ቅድሚኡ፣ ወዲቐ ሰግድ ፍግም ይብለሉ፣ ፍግም ይብለሉ። ኣነስ ከዕብዮ እየ፣ ኣነስ ከዕብዮ እየ፣ ልዕል ከብሎ፣ ሳይ! ኣይረኸብኩሉ እወ! ዝወዳደሮ። ኣሃ! ብምስጋና ወዲቐ ኣብ ቅድሚኡ፣ መፂአ ኣብ ቅድሚኡ፣ ወዲቐ ሰግድ ፍግም ይብለሉ። ኣቤት፣ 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 ኣቤት። ምስጋና ወፂአ ኣብ ቅድሚኡ፣ ወፂአ ኣብ ቅድሚኡ፣ ወዲቐ ሰግድ ፍግም ይብለሉ፣ ፍግም ይብለሉ። ክብሌ፣ ክብሌ፣ ክበር ክብሌ፣ ክብሌ፣ ንገስ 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 ክብሌ። ኣነስ ከዕብዮ እየ ልዕል ከብሎ፣ ካብ ኩሉ ዝወዳደሮ። ብምስጋና ወፂአ ኣብ ቅድሚኡ፣ ወፂአ ኣብ ቅድሚኡ፣ ይወድቕ ሰግድ ፍግም ይብለሉ፣ ፍግም ይብለሉ። ብምስጋና ወፂአ ኣብ ቅድሚኡ፣ ወፂአ ኣብ ቅድሚኡ፣ ወዲቐ ሰግድ ፍግም ይብለሉ። ፍግም ይብለሉ። ኣነስ ከዕብዮ፣ ኣነስ ከዕብዮ እየ ልዕል ከብሎ፣ ኣይረኸብኩሉ ዝወዳደሮ። ብምስጋና ወፂአ ኣብ ቅድሚኡ፣ ወፂአ ኣብ ቅድሚኡ፣ ወዲቐ ሰግድ ፍግም ይብለሉ። ፍግም ይብለሉ። ብምስጋና ወፂአ ኣብ ቅድሚኡ፣ ወፂአ ኣብ ቅድሚኡ፣ እወድቕ ሰግድ ፍግም ይብለሉ፣ ፍግም ይብለሉ። ምኽንያት ረኺበ ጥራይ ኣይብልን፣ ምኽንያት ስኢነ እውን ስቕ ኣይብልን። ከምልኾ ምኽንያት ኣይደልየሉን እየ፣ ኣይደልየሉን እየ። ልዕሊ ምኽንያት እዩ ልዕሊ ዝኾነ፣ ልዕሊ ዝኾነ ከምልኾ ምኽንያት ኣይደልየሉን እየ፣ ኣይደልየሉን እየ። ልዕሊ ምኽንያት እዩ፣ ልዕሊ ዝኾነ። ምኽንያት ረኺበ፣ ምኽንያት ረኺበ ጥራይ ምኽንያት ይነውን ስቓይ ከምልኾ ምኽንያት ኣይደልየሉን እየ፣ ኣይደልየሉን እየ። ልዕሊ ምኽንያት እዩ፣ ልዕሊ ዝኾነ። ክብል፣ ክብል፣ ክበር፣ ክብል፣ ክብል፣ ንገስ፣ ክብል፣ ክብል፣ ክበር፣ ክብል፣ ክብል፣ ንገስ፣ ክብል፣ ክብል፣ ክበር፣ ክብል፣ ክብል፣ ንገስ፣ ክብል፣ ክብል፣ ክበር፣ ክብል፣ ምኽንያት ሲነ ምኽንያት ረኺበ እውን ስቓይ ከምልኾ ምኽንያት ኣይደልየሉን እየ፣ ኣይደልየሉን እየ። ልዕሊ ምኽንያት እዩ፣ ልዕሊ ዝኾነ፣ ልዕሊ ዝኾነ። ከምልኾ ምኽንያት ኣይደልየሉን እየ፣ ኣይደልየሉን እየ። ልዕሊ ምኽንያት እዩ፣ ልዕሊ ዝኾነ። ልዕሊ ዝኾነ። ከምልኾ ምኽንያት፣ ከምልኾ ምኽንያት ኣይደልየሉን እየ፣ ኣይደልየሉን እየ። ልዕሊ ምኽንያት እዩ፣ ልዕሊ ዝኾነ፣ ልዕሊ ዝኾነ። ኣይርስዕን ክበር እምበር ኢለካ፣ ክበር እምበር ኢለካ፣ ይግባካ ዝውን ውሒሉካ። ዝውን ውሒሉካ። ኣይበዝሕን፣ ኣይበዝሕን ክበር እምበር ኢለዮ፣ ክበር እምበር ኢለዮ፣ ይግብኦ ዝውን ውሒልዎ። ዝውን ውሒልዎ። ኣይበዝሕን ክበር እምበር ኢለካ፣ ክበር እምበር ኢለካ፣ ይግባካ ዝውን ውሒሉካ። ዝውን ውሒሉካ። ኣይበዝሕን ክበር እምበር ኢለዮ፣ ክበር እምበር ኢለዮ፣ ይግብኦ ዝውን ውሒልዎ። እስኪ ብሓባር ክበር ክብል፣ ክብል፣ ክበር ክብል፣ ክብል፣ ንገስ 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 ክብል፣ ክብል፣ ክበር ክብል፣ ክብል፣ ንገስ። ምኽንያት ረኺበ ጥራይ ኣየመስግን፣ ምኽንያት ሲኢነ እውን ስቓይ ብል። ከምልኾ ምኽንያት ኣይደልየሉን፣ ኣይደልየሉን። ልዕሊ ምኽንያት እዩ፣ ልዕሊ ዝኾነ፣ ልዕሊ ዝኾነ። ከምልኾ ምኽንያት ኣይደልየሉን፣ ኣይደልየሉን። ልዕሊ ምኽንያት እዩ፣ ልዕሊ ዝኾነ። ምኽንያት ረኺበ ጥራይ ኣየምልኽ፣ ምኽንያት ሲኢነ እውን ስቓይ ብል። ከምልኾ ምኽንያት ኣይደልየሉን፣ ኣይደልየሉን። ልዕሊ ምኽንያት እዩ፣ ልዕሊ ዝኾነ፣ ልዕሊ ዝኾነ። ክብል፣ ክብል፣ ክበር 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 ክብል፣ ክብል፣ ንገስ ክብል፣ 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 ንገስ ክብል፣ ክብል፣ ንገስ ክብል፣ ክበር ክብል፣ ክብል፣ ንገስ ክብል፣ ክብል፣ ክበር ክብል፣ ክብል፣ ንገስ ክብል፣ ክብል፣ ክበር ክብል፣ ክብል፣ ንገስ ክብል፣ ክብል፣ ንገስ ክብል፣ ክበር ክብል፣ ክብል፣ ኢየሱስ። ክበር ክብል። ስልጡን፣ ስልጡን ኣምላኽ ኢኻ። ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ ኢኻ። ኣብ ስራሕካ ኣይትጋገን ኢኻ፣ ተግባራውካ ክምስክረካ ስራሕካ። ኣይትጋገን ኢኻ ተግባራዳውካ ክምስክረልካ። ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን፣ ስልጡን ኣምላኽ ኢኻ። ስልጡን፣ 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 ስልጡን ኣምላኽ ኢኻ። ስልጡን፣ ስልጡን፣ ስልጡን ኣምላኽ ኢኻ። ኣሰልጥንዎ፣ ኣሰልጥንዎ። ስልጡን፣ ስልጡን፣ ስልጡን ኣምላኽ ኢኻ። ስልጡን፣ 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 ስልጡን ኣምላኽ ኢኻ። በይንኻ። ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን፣ ስልጡን ኣምላኽ ኢኻ። ሰይ፣ ሰይ። ስልጡን፣ ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ ኢኻ። ኣብ ስራሕካ ኣይትጋገን ኢኻ። ተግባራዳውካ ይምስክረልካ። ኣብ ስራሕካ ተግባራዳውካ ይምስክረልካ። ኣብ ስራሕካ ኣይትጋገን ኢኻ። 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 ንፍጥረትካ ይምስክረልካ። ኣብ ስራሕካ ኣይትጋገን ኢኻ። ኩሉ ፍጥረትካ ይምስክረልካ። ኣብ ስራሕካ ኣይትጋገን ኢኻ። እዚ ጉባኤ ይምስክረልካ። ኣብ ስራሕካ ኣይትጋገን ኢኻ። ንሕና ባዕልና ንምስክረልካ። ኣብ ስራሕካ ኣይትጋገን ኢኻ። እዚ ጉባኤ ይምስክረልካ። ኣብ ስራሕካ ኣይትጋገን ኢኻ። ንሕና ባዕልና ንምስክረልካ። ኣብ ስራሕካ ኣይትጋገን ኢኻ። ኩሉ ፍጥረትካ ይምስክረልካ። ኣብ ስራሕካ ኣይትጋገን ኢኻ። ንሕና ባዕልና ንምስክረልካ። ኣብ ስራሕካ ኣይትጋገን ኢኻ። ንሕና ባዕልና ንምስክረልካ። ኣብ ስራሕካ ኣይትጋገን ኢኻ። እዚ ጉባኤ ይምስክረልካ። ኣብ ስራሕካ ኣይትጋገን ኢኻ። ንሕና ባዕልና ንምስክረልካ። ኣብ ስራሕካ እዚ ጉባኤ ኣብ ስራሕካ ኣይትጋገን ኢኻ። ንሕና ባዕልና ንምስክረልካ። ኣብ ስራሕካ ኣይትጋገን ኢኻ። ኣነ ንባዕለይ ንምስክረልካ። ኣብ ስራሕካ ኣይትጋገን ኢኻ። ንሕና ባዕልና ንምስክረልካ። ኣብ ስራሕካ ኣይትጋገን ኢኻ። እዚ ጉባኤ ይምስክረልካ። እዚ ጉባኤ ይምስክረልካ። እዚ ጉባኤ ይምስክረልካ። ንሕና ባዕልና ንምስክረልካ። ንሕና ባዕልና ንምስክረልካ። ፍጥረታት ኩሉ ንምስክረልካ። ንሕና ባዕልና ንምስክረልካ። ፍጥረትካ ኩሉ ይምስክረልካ። እዚ ጉባኤ ይምስክረልካ። እዚ ጉባኤ ይምስክረልካ። እዚ ጉባኤ ይምስክረልካ። ንሕና ባዕልና ይምስክረልካ። ባዕልና ይምስክረልካ። ሃሌሉያ። ክበረላ። እንታይ ክንብል ኢና እሞ ግበረልና። እንታይ ክንብል ኢና እሞ? ንገረና። እንታይ ክንብል ኢና እሞ? ግበረልና። ሰይ፣ ሰይ። እንታይ ክንብል ኢና እሞ? ንገረና። እንታይ ክንብል ኢና እሞ? ግበረልና። እንታይ ክንብል ኢና እሞ? ንገረና። ሃሌሉያ። እንታይ ክንብል ኢና እሞ? ሃሌሉያ። ግበረልና። ሃሌሉያ። እንታይ ክንብል ኢና እሞ? ኣሜን። ንገረና። ኣሜን፣ ኣሜን። እንታይ ክንብል ኢና እሞ? ግበረልና። የስ፣ ሃሌሉያ። እንታይ ክንብል ኢና እሞ? ንገረና። ኢየሱስ ይባረኽ። ኢየሱስ ጎይታ እዩ። ኣብዚ ጉባኤ ጎይታ እዩ። ኣብዚ ጉባኤ ጎይታ እዩ። ኣብ ህይወትኪ ጎይታ እዩ። ኣብ ህይወትካ ጎይታ እዩ። ኣብ ከባቢኻ ጎይታ እዩ። ኣብ ዝኸበካ ነገራት ጎይታ እዩ። ኣብ ቅድሜኻ ብዘሎ ነገራት ጎይታ እዩ። ዋላ ሕሉፍ እኳ ተኾነ ጎይታ እዩ። ኣብ ኩሉ ጎይታ ዝኾነ የሱስ ይባረኽ። ሃሌሉያ። ክብሪ ንሽሙ። ኣምሊኽካ ኣይጽገብን እዩ። ዘሚርካሉ ኣይጽገብን እዩ። ሽሙ ጸዊዕኻ ኣይጽገብን እዩ። እንተ ጸዋዕኻዮ መሊሱ ይውስኸካ። እንተ ጸዋዕኻዮ መሊሱ ይውስኸካ። እንተ ጸዋዕኻዮ መሊሱ ይውስኸካ። ሕጂ ኸዓ ክንቅጽል ኢና መዝሙር። ምስ ግዜ። ሃሌሉያ፣ ሃሌሉያ። ፓስተር ኣብዚኣ ተዘይህሉ ክቐጸልኩ ነይሩ። ኣሕልፈንን እዩ ግን ሕጂ። ሃሌሉያ፣ ኣሜን። ኢየሱስ ጎይታ እዩ። ኩላትና ንጎይታ ክብሪ ንሃቦ። ጎይታ ባርክኩም በልዎ ምስክነት መዘምራን። ሃሌሉያ። በቃ ዘይቲ ፈሲስዎም ኣሎ። ኩላትና ካብ ዘለናዮ ክንትስእ ኢና። ኣምላኽ ዝተመስገነ ይኹን። ሓፍ ኢልና ንእግዚኣብሔር፣ ኣምልኾ ዝሰላቸወና ሃልዩ ንሰማይ ኣይተዳለናን ኣለና። ኩሉ ዝከኣሎ እግዚኣብሔር ኣምላኽ ቅዱስ፣ ቅዱስ እዩ በሉ። ክብሪ ንጎይታ ይኹን። እዚ እግዚኣብሔር ኣምላኽ ዝተመስገነ ይኹን። ቃል ኣምላኽ ክንመሃር፣ ብኹሉ ክንግልገል፣ ንሰማይ ድልዋት ዝገብረና ነገር ክንገብር ምእንቲ ኢና እምበር ኣብ ሰማይ ናይ ቃል ኣምላኽ ግዜ የለን። ንሕሙማት ንጽልየሉ ሰዓት የለን። ካብ ኣጋንንቲ ትናግፈሉ ሰዓት የለን። ኣርእስቲ ጸሎት ምሃብ የለን። ለይትን መዓልትን ኣብኡ ነቲ ንጉስ ምኽባር እዩ። ኣሜን ዶኒ። እዚ ኣእዳውና ኣልዒልና ንጎይታ ክብሪ ንሃቦ። ከኽብረካ ደልየ ኣለኹ በልዎ። እቲ ዘለኒ ኣሎኒ፣ ኣነስ ምኽንያት ኣሎኒ ክሰግደልካ፣ ፍግም ክብለልካ ምኽንያት ኣሎኒ። የሱስ ከኽብረካ ምኽንያት ኣሎኒ፣ ኣነስ ምኽንያት ኣሎኒ ከኽብረካ፣ ፍግም ክብለልካ ምኽንያት ኣሎኒ። የሱስ ከኽብረካ። ጎይታ ነመስግነካ ኣለና። ሃሌሉያ። የሱስ ክርስቶስ ጎይታ እዩ። ኩሉ ግዜ በዚ ሰዓት እዚ፣ በዛ ግዜ እዚኣ ከዓኒ ንህዝብና፣ ንሃገርና፣ ንኤርትራ ንጽልየላ ሰዓት እዩ። ኣምላኽ ዝተመስገነ ይኹን። ኣብ ውሽጠይ ሓደ ቃል ኣሎ፣ በቲ ቃል እቲ ክንጽሊ ኢና። እግዚኣብሔር ንዘኽታማት፣ እግዚኣብሔር ንስደተኛታት የዕቆቦም እዩ። ኣሜን ዶኒ። እግዚኣብሔር ነታ ደጋፊ ዘይብላ፣ ረዳኢ ዘይብላ መበለት ይጣበቐላ እዩ። እግዚኣብሔር ንእሱር ይፈትሖ እዩ። ኣምላኽ ዝተመስገነ እዩ። ናብ መን ኢና ንጽሊ ዘለና? ናብ እግዚኣብሔር። እቲ ስደተኛ ዘዕቁብ ኣምላኽ፣ ነታ መበለት ዝጣበቕ ኣምላኽ፣ ንእሱር ዝፈትሖ ኣምላኽ። ክልተ ነገር ክንጽሊ ኢና ብዛዕባ ደቂ ህዝብና። ኣምላኽ ዝተመስገነ ይኹን። እስኪ እታ ደቃ ዝሰኣነት መበለት፣ ደቁ ዝሰኣነ ኣቦ ዝሸምገለ፣ ዝጣበቐሉ፣ ዝደግፎ፣ ዝጠውሮ ዝሰኣነ፣ በይኑ ኣብ ጽምዋ ብንብዓት ዝኣቱን ዝወፅን ዘሎ፣ ዝጸመዎም ውላዳ ዝሰኣነት ኣደ ስሊኣ ክንጽሊ ኢና። ኣዳውኩም ኣልዕሉ። እግዚኣብሔር ነዛ መበለት እዚኣ እግዚኣብሔር ክትስኣላ፣ ነዚ ሽማግለ እዚ እግዚኣብሔር ክትስኣሉ፣ እግዚኣብሔር ካብ ሰማይ ረድኤት ክሰድድ፣ እግዚኣብሔር ካብ ሰማይ ክጣበቕ፣ እግዚኣብሔር ካብ ሰማይ ጣልቃ ክኣቱ፣ እግዚኣብሔር ኣለኹ ክብል። ሃሌሉያ። እግዚኣብሔር ነዚኦም ከምዚኦም ዓይነት ፍትሒ ከውፅእ፣ ክረድኦም፣ ምጽንናዕ ክገብረሎም። ኣሕዋተይ፣ እግዚኣብሔር ኣምላኸይ ንጽሊ ኣለና። እግዚኣብሔር ኣምላኸይ ንጽሊ ኣለና። ትማሊ ናይ ቤተሰብ ጸሎት ትጽሊ ነይራ፣ ምስተን ኣሕዋታ ኮይና ማለት እዩ። ቀዳም ቀዳም ኣለዎን። ከምዚ ኢሎም ይጽልያ ነይረን። እቶም ዝተለፉ ዓበይቲ ዘይሓለፉ ዘለዉ ኣይኹኑና፣ ንዓኻ ኸይረኸቡ፣ ንዓኻ ኸይረኸቡ፣ ምሳኻ ኸይተፋለጡ ሞታ ይቐድሞም ይብላ ነይረን። ሕጂ ኸዓ እግዚኣብሔር ይመስገን፣ እዛ ዝጓሃየት ኣደ ሞታ ይቐድማ። እዚ በይኑ ኣብ ጽምዋ ዘሎ ኣቦ ሞት ኣይቐድሞ። ምድሓን ይኹነሉ፣ ምጽንናዕ ይኹነሉ፣ ብወንጌል ምብጻሕ ይኹነሉ። እግዚኣብሔር ስለ ደቂ ህዝብና ንጽሊ ኣለና። ስለቲኦም ትሽዓቲኦም ዓሌታትናን ህዝብናን ንጽሊ ኣለና። ኣብ ከበሳን እግዚኣብሔር፣ ኣብ ቆላን፣ ኣብ ባሕርን፣ ኣብ በረኻን፣ ኣብ ከተማን፣ ኣብ ኣግነታትን ዘለዉ እግዚኣብሔር ንኹላቶም ሰብ ክሓስቦም ዘይከኣለ፣ ሰብ ዘይረኣዮም፣ ንስኻ ግና ኣዒንትኻ ንምድሪ ኩላ ስለ ዘረኣዮም ንብል ኣለና። ኣምላኽ ንእሱራት ይፈትሖም እዩ። ብንጹር ክንደይ እሱራት ከም ዘለዉ ኣብ ኤርትራ ይንፈልጥን ኢና፣ ግን ብዙሕ ዝቑጽሩ እሱር ከም ዘሎ ንፈልጥ ኢና። ልዕሊ 200 ዝኣክል እስር ቤት ኣብ ኤርትራ ከም ዘሎ ንፈልጥ ኢና። ኣና እግዚኣብሔር ኣምላኽ ነዞም እሱራት እዚኣቶም ድማ ጣልቃ ክኣትወሎም፣ ካብ ክልተ ማእሰርቲ ክፈትሖም፣ ካብቲ ናይ ዘለኣለም ናይ ሞት ማእሰርቲ ክፈትሖም፣ ካብ ዘለዎ ተኣሲሮሞ ዘለዉ ምፍታሕ ክገብረሎም። ወኣምላኽ ንጽሊ ኣለና፣ ንእሱራት ንዝክሮም ኣለና። እዛ ወርሒ እዚኣ እግዚኣብሔር ከምቲ ብዙሕ መልሲ ጸሎትና ሰማዕና፣ ሎሚ ኸዓ እግዚኣብሔር ኣሕዋትና ጥራይ ዘይኮኑስ፣ ወእግዚኣብሔር ኣምላኸይ ካብ ጀዋዊትነት ዝተኣስሩ ኣለዉ፣ ካብ እስላም ዝተኣስሩ ኣለዉ፣ ካብ ካቶሊክ ዝተኣስሩ ኣለዉ፣ ካብ ኦርቶዶክስ ዝተኣስሩ ኣለዉ፣ ሃይማኖት ዘይብሎም እውን ዝተኣስሩ ኣለዉ። እሞ እግዚኣብሔር ፍትሒ ኣውፅእ። ንኹሎም እግዚኣብሔር ረኣዮም ንብለካ ኣለና። ልዕሊ ኩሉ ካብቲ ናይ ዘለኣለም ሞትን ካብ ናይ ዘለኣለም ጥፍኣትን ፍትሓዮም ንብል ኣለና። ንሃገርና ኤርትራ ሰላም ይኹነላ። ኣብኣ ዝሕሰብ፣ ኣብ ደቂ ህዝብና ዝሕሰብ፣ ኣብ ምድርና ዝሕሰብ ናይ ሲኦል ምኽሪ ከጥፍኣና ኢሉ ዝህንደድ ዘበለ ኩሉ ደጌታት ጸላኢ ይተዓጾ። ኣብ ልዕሌና ክወድቕ ዝተሓስበ መዓት እግዚኣብሔር ከልክሎ ንብል ኣለና። ኣብ ኢትዮጵያ ሰላም ሃብ፣ ኣብ ሶማል ሰላም ሃብ፣ ኣብ ሱዳን፣ ኣብ ክልቲአን ሱዳን እግዚኣብሔር ሰላም ሃብ፣ ኣብ የመን፣ ኣብ ስዑድ ዓረብ እግዚኣብሔር፣ ኣብ ቀርኒ ኣፍሪቃ ሰላም ሃበና። እዛ ንነብረላ ዘለና ሃገርና ኣሜሪካ ድማ ሰላም ሃባ። ብኢየሱስ ክርስቶስ ህያው ሽም ንኽብርኻ ክኸውን ጸለና። ኣሜን። እግዚኣብሔር ባርኩም። እንቋዕ ደሓን መጻኹም። ሰላም በልዎ፣ ጥቓኹም ዘሎ ሰላም በልዎ። እስኪ እግዚኣብሔር ገጹ የብርሃልካ በልዎ። ኖ፣ ኖ፣ ባርኹ ጽቡቕ ጌርኩም። እግዚኣብሔር ገጹ እንታይ ይገብረልካ? እግዚኣብሔር ሰላሙ ይሃብካ በልዎ። እግዚኣብሔር ይባርኽካ በልዎ። ሃሌሉያ። እስኪ ኣጸቢቕኩም ባርኹ ጥቓኹም ዘሎ ሰብ። ሃሌሉያ። ሽም ኣምላኽና ዝተመስገነ ይኹን። እግዚኣብሔር ብሩኽ እዩ። ክብሪ ንየሱስ ይኹን። ኣብዚ ሰሙን እዚ መንፈስ ቅዱስ ኣብ ልበይ ሓደ ነገር እናመልኣለይ ዘሎ፣ ምናልባት ኣብ ዝመጽእ ዘሎ ግዜታት ከካፍለኩም እየ ብዛዕባኡ። ኣምላኽሲ ብሰማይን ብምድርን ክቐንዓካ ጨኪኑ እዩ። ብምንታይን ብምድርን? እግዚኣብሔር ብምንታይን ብምንታይን? ኣብ ሰማይን ኣብ ምድርን እንታይ ክኾነካ? ክቐንዓካ። ኣብ ሰማይን ኣብ ምድርን ክጽብቐልካ። ኧረ ኣሜን ዶኒ። ኣታታታታ፣ ኣብ ምንታይ ናብ ምንታይ ድየ ዝብል ዘለኹ? ኣብ ሰማይን ኣብ ምድርን ሲ ክጽብቐልካ፣ ኣብ ሰማይን ኣብ ምድርን ክቐንዓልካ። ክልተ ኤጀንትታት ኣቐሚጡ ጎይታ። ኣብ ሰማይ ክቐንዓልካ ምእንቲ ጠበቓ ዝኾነካ፣ ሊቀ ካህን ዝኾነካ፣ ስሌኻ ዝማልድ ወዲ ኣምላኽ ኣቐሚጡ። ኣይገርመኩምን? ኣይገርመኩምን? ኣብ ምድሪ ክቐንዓካ፣ ኣብ ምድሪ ክጽብቐልካ፣ ሓይሊ ዝህበካ፣ ዝመርሓካ፣ ዘናግፈካ፣ ዝረድኣካ ድማ መንፈስ ቅዱስ ኣቐሚጠልካ። ዋው! ካብዚ ዝዓቢ እንታይ ኣሎ? ስለዚ እግዚኣብሔር ኣምላኽ ዝተመስገነ ይኹን። ንኸይቀንዓና ምኽንያት የለን ማለት እዩ። ንኸይንዕወት እንታይ የለን? ምኽንያት የለን። ኣምላኽ ዝተመስገነ ይኹን። እቲ ዘድሊ ነገር ጎይታ ኣዳልየልና እዩ። ናብ ቤትኤል ቤተ ክርስቲያን እንቋዕ ደሓን መጻኹም። ኣጋይሽ ይርኢ ኣለኹ። Welcome to the Bethel Church። መን ክብለክን? ትግርኛ፣ ኣምሓርኛ፣ እንግሊሽ? ኦኬ፣ እንኳን ደህና መጣችሁ። እንኳዕ ደሓን መጻኽን እስኪ በለን። Welcome, welcome. We love you. We are so happy to see you here. እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ይመስገን። ምሳና ኮይነን ከምልኻ፣ ምሳና ኮይነን ንኣምላኽ ከገልግላ መጺአን ኣለዋ። ክትርጉምለን ኢኺ፣ ዲቦራ ማለት እዩ። Praise God። ኣነ ጥራይ ዝሃብክዋ እሳ፣ ካልእ ሰብ ከምኡ የብላን እዩ። ክብሪ ንጎይታ ይኹን። Praise the Lord። ዝሓለፈ ሰሙን ብጣዕሚ ጽቡቕ ቀኒና። ረቡዕ ሓያል ዝኾነ ናይ እግዚኣብሔር ምንቅስቓስ ነይሩ። ዓርቢ ኣብቲ ናይ ጾምን ጸሎትን ድማኒ ካባና ሓሊፉ ናብ ደቅና ከይዱ ኣሎ። ኣብ መወዳእታ እንታይ ተሰሚዕኩም ኢልናዮምሲ፣ like, I cannot explain, but I feel good። ኣምላኽ ዝተመስገነ ይኹን። እቶም ካልኦት ከኣ እንታይ ኢሎም? No, I feel strength and power. And then I feel fear። ግን እሳ ጥራይ ኣይኮነት። In a good way. In a good way። ኣይገርመኩምን? እዘን I'm so happy today። ንግሆ መጸ ነይረሲ ኣብዚ ኮይኖም ይዘራረቡ ነይሮም እቶም ቆልዑ። It was different። በቃ ዓርቢ ፍልይ ዝበለ እዩ ነይሩ። በቃ ፋየር ፋየር እናበሉ ይጽልዩልና ነይሮም። ፋየር ተሰሚዐና። የሱስ ጎይታ እዩ። እዚ ዋላ ተዘይመጻኹም ንጽልየልኩም ኢና፣ ግን ብሓደ ኮይና ተሓዊ ተሰሓናዮ። ብሓደ ኮይና ተተማቐልናዮ። ብሓደ ኮይና ጸጋና እንተተገልገልና። ኣሜን ዶኒ? ኣንተ ወይ መልእኽቲ መጺ ነይሩ። ኣብ ጸሎት ከለና እግርኹም ዝሓመምኩም እግዚኣብሔር ፈትሓኩም ኣሎ ዝብል ማይክ ሓውና፣ እግዚኣብሔር ፈዊስኩም እንድሕር ኮይኑ ህያው ምስክርነት ንጎይታ ኣኽብርዎ። መጺኹም ክትምስክሩ ትኽእሉ ኢኹም፣ ንገሩና። እግዚኣብሔር ንዓይ እዩ ተዛሪብኒ። ቸክ ግበሩ እቲ ሕማምኩም፣ ጎይታ ኸኣ ከም ዝፈወሰኩም ኣረጋግጹ። ክብሪ ንየሱስ ይኹን። ረቡዕና ክንቅጽል ኢና። ሰሙን እዚ ቁሩብ ቢዚ ኣለና፣ ጸልዩልና። ካብ ሓሙስን ዓርብን ቀዳምን ዝኣትዉ ኣጋይሽ ኣለውና። ናይ ዌስት ኮስት ሎብ ዘበን ንሕና ኢና ሆስት ጌርናዮም፣ ነቶም መራሕቲ ማለት እዩ። ከክልተ ዝመጹ ኣለውና፣ ካብ ኩሉ ቦታታት ማለት እዩ። ምሸት ሓሙስ ክኣትዉ እዮም። ዓርቢ ሙሉ መዓልቲ ናይ ኣኼባ ክህልወና እዩ። ቀዳም ድማ ሰጋብ ፍርቂ መዓልቲ ብዛዕባ እቲ ኣብ ኦክቶበር ዝግበር ኮንፈረንስ ማለት እዩ። በዚ እግዚኣብሔር ጽቡቕ ግዜ፣ ጽቡቕ ኣኼባ ክህልወና ንጸሊ። እግዚኣብሔር ይባርኽኩም። ኣሜን ዶኒ? ኩሉ ጽቡቕ ዶኒ? ካልእ ጋሻ ኣብ ማእኸልና ኣሎ። ሓውና ሰሎሙን ምስ በዓልቲ ቤቱ ኣብ ማእኸልና ኣለዉ። እንቋዕ ደሓን መጻኻ እስኪ በልዎ። ሓውና ሰሎሙን ኣብ ማሕበር ክርስቶስ ሰሜን ኣሜሪካ ናይ ረድኤት ክፍሊ ሓላፊ ኮይኑ ነዊሕ ግዜ ኣገልጊሉ። ኣነ ምስኡ ኣገልጊለ ነይረ። እዚ ዓመት እዚ እየ የዕሪፈ፣ ንዓይ ዝትክኡ ንኻልኦት ሰባት ተመሪጾም ኣብቲ ቦርድ ስለ ዘለኹ። ብጣዕሚ ትጉህ የጉየና ዝነበረ ሓውና እዩ። ኣብ ሲያትል እዩ ዘሎ እሞ ሰላም ክብለና ዕድል ክህቦ እየ ንዕኡ ማለት እዩ። እግዚኣብሔር ይመስገን። ሰላም እንዳበለና ከሎ ግን እቲ ግዜና ክንጥቀመሉ ምእንቲ መባእናን ዕሽርናን ክነዋጽእ ኢና። ጎይታ ሒዝናዮ ዝመጻና መባእናን ዕሽርናን ክንህበካ ፈቲና ኣለና። ንስኻ ድማ ደገ ሰማይ ከፊትካ ባርኸና። ብኢየሱስ ህያው ሽም ኣሜን። ሰሌና ኣብዚ ክትመጽእ ኢኻ። ስም እግዚኣብሔር ኣምላኽ ተባረኸ ይኹን። ከመይ ኣለኹም ቅዱሳን? ኢየሱስ ጎይታ እዩ። ንኣምላኽ ኣዝየ የመስግኖ። ዝቕመጠላ ከተማ ከምቲ ፓስተር ቢንያም ዝበሎ ኣብ ሲያትል ትርከብ ኣካል ማሕበር ክርስቶስ ዝኾነት ብርሃነ ህይወት ቤተክርስትያን ትበሃል እየ ዘገልግል። ኣብዚ እውን ከምዚ ጌርኩም ቅዱሳን ቤትኩም ከፊትኩም ምግልጋልኩም ቀሊል ነገር ኣይኮነን። ንዓና እውን ከምዚ መጺና ክንባረኽ ሳላ ስለ ዘለኹም እሞ፣ ስለዚ ሕብረት እውን ከመስግን እደሊ። ስለዚ እዛ ወፂኤላ ዘለኹ ቀዳማይ ሰላም ክብል፣ ካልኣይ ምስጋና ከቕርብ እየ። ከምቲ ፓስተር ሓወይ ዝበሎ፣ ማሕበር ክርስቶስ ነቶም ኣብ ኤርትራ ዘለዉ ብእምነቶም ተኣሲሮም ዘለዉ፣ ን11 ዓመት ዝኣክል፣ በቲ ዝከኣለና ብጸሎት፣ ብሓሳብ፣ ካልእ ከኣ ካብቲ ዘለና ንዋት ከኣ ዓመት ዓመት ገንዘብ እንዳዋጻእና ንሰደሎም ኢና። ስለዚ ቤትኤል እውን በዚ ኣጋጣሚ እዚ ከመስግነኩም እደሊ። እሙናት ኮንኩም ዓመት ዓመት ካብቲ ዘለኩም ልብኹም ከፊትኩም ኢድኩም ዘርጊሕኩም ትወድቦ ገንዘብ በጽሓና እዩ። ንሕና እውን ምስተን ካልኦታት ሓዋዊስና፣ ብቐጥታ ናብ ኤርትራ ንሰዶ። ኣብ ኤርትራ እውን በቲ ሕወኤ ዝበሃል ሕብረ ማሕበር ክርስቶስ ዝበሃል ብኡ ገይሮም መብጽሕሎም እዮም። ስለዚ ኣብዚ ሕጂ እዋን ከባቢ 137 ናይ እምነት እሱራት ኣለዉ። ኣብ ዝሓለፈ ክልተ ሰሙን፣ ኣክቹሊ ወርሒ ቀሪቡ ሕጂ፣ 20 ዝኾኑ ኣብ ናይ ልደት ጾም ጸሎት ክገብሩ ከለዉ ተኣሲሮም። ብድሕሪኡ ናይ ሓድሽ ዓመት ድሮ፣ ኣብ ጸሎት ከለውን 15 ሰብ፣ ትማሊ ሰሙን ዝኸውን ከዓ ሓደ ኣገልጋሊ እውን ተኣሲሩ ኣሎ። ስለዚ፣ 1200 ከዓ ግዳይ ናይዚ ከዓ ስድሮኦም ኮይኖም ኣለዉ ማለት እዩ። ስለዚ ቀሊል ፈተና ኣይኮነን። ሕጂ እውን እቲ ጸሎትና ክንቅጽል፣ ኣምላኽ ዝሰምዕ ኣምላኽ እዩ። ንዕኦም እውን ኣብቶም ቤት ማእሰርቲ ዘለውን ከይሕለሉ ተስፋ ከይቆርጹ፣ ክንጽልየሎም፣ ኣብ እግዚኣብሔር ከዓ ጸሎት ሰሚዑ ዝምልስ እዩ እሞ በዚ ሓደራ ብለኩም። ስለዚ ቴንክ ዩ ስለ ትገብሮ ዘለኹም። ከምቲ ዝበልኩኹም ካብተን ተኣሚና ትህብ ዓመት ዓመት ቤትኤል ቤተክርስትያን እያ። ስለዚ ጎይታ ትሕዝቶኹም ይባርኽ። ጎይታ ይባረኩም ክብል እደሊ። ካብዚ ንላዕሊ ከዓ ሓበሬታ ትደልዩ ተኾንኩም፣ እቲ ሳድዳ ከመይ ንገብር ከዓ፣ ኣብ ማስ ሚድያ ክንዛረቦ ስለ ዝኽእል ብውልቂ ክትሓትኑ ተደሊኹም ከዓ ከመይ ይኸይድ ከዓ፣ ዳሕራይ ቁሩብ ግዜ ክጸንሐ ዕድል ክበኩም እየ። ጎይታ ባርኩም። ቴንክ ዩ። ስለዚ፣ ብስም ማሕበር ክርስቶስን በታ ኣብ ዓዲ ዘላ ማሕበርን ከመስግነኩም እደሊ። ሓንቲ ምስክርነት እውን ክነግረኩም፣ ንስኻትኩም ተዘየልውሲ እንታይ ምኾንና? ምኽንያቱም እሱር ምስ ተኣሰረ፣ ኣብታ ኣርባዕተ ኣንጎሎ ምስ ተኣሰረ፣ ብዛዕባ ርእሱ ይኮነን ዝሓስብ፣ ብዛዕባ መን እዩ? ብዛዕባ ስድርኡ። ስለዚ ነቶም ስድራና ንስኻትኩም ኣብ ዝኾንኩም ምዝካርኩም ንዓና ዓብ ተስፋ ኢሎም መስኪሮምና ኣሎ እሞ ጎይታ ባርኩም። ቴንክ ዩ። ጎይታ ባርክካ በልዎን ሰሌ ሓውና። ብጣዕሚ፣ ማለት ሲ ከምዚ መሞጓስ ዘይኮነ ኣዝዩ ትጉህ ሓውና። ብግዜኡ፣ ብጉልበቱ፣ ብገንዘቡ፣ ብብዙሕ ነገር ተወፍዩ ንዓና እውን ፑሽ ዝገብረና ዝነበረ ሓውና እዩ። ኣምላኽ ዝተመስገነ ይኹን። እና፣ ጎይታ ባርኽ። እቶም እሱራት፣ ብዙሓት ብብዙሕ ምኽንያት እዮም ዝተኣስሩ ዘለዉ ኢሉ። ኣብ ማእከል እቶም እሱራት ግን ተስፋ ዘለና፣ ሓበን ዘለና፣ ሓጎስ ዘለናስ ንሕና ጥራይ ኢና ኢሉ። ብጎይታ ኣለዎም። ልዕሊ ኩሉ ከዓ ክንድዚ ዝኣክል ቤተሰብ ኣብ ደገ ስለ ዘቐመጡ ኣምላኽ ዝተመስገነ ይኹን። በዚ ከይተሓለልና ከነገልግሎም ኢና። ኣምላኽ ዝተመስገነ። ቅዱስ ቁርባን ክህልወና እዩ። That's why ንዓርቢ ዓርቢ እታ ጾሞን ጸሎትን ከምኣ ጌርናያ። ሓሳብና ሕጂ ካብ ኩሉ ውፅእ ኣቢልና ናብቲ ዝተሰቕለ ኢየሱስ ገጽና ክንጥምት ኢና። ኣምላኽ ዝተመስገነ ይኹን። ኣብኡ ፈውሲ ኣሎ፣ ኣብኡ ምጽንናዕ ኣሎ፣ ኣብኡ በረኸት ኣሎ፣ ኣብኡ እቲ ንህይወት ዘድልየና ነገር ኣሎ። ሎሚ ገለ ተማቒለ ክወፅእ እየ ኢልኩም ሕሰቡ፣ እመኑ። ካብ ጎይታ ፈውሲ፣ ካብ ጎይታ ምጽንናዕ፣ ካብ ጎይታ በረኸት፣ ካብ ጎይታ ሓይሊ ይኹን ዶ? ካብ ዘለና ክንትስእ ኢና። ኢየሱስ ጎይታ እዩ። ናብዚ ክመጽኦም ኣሕዋት ሒዞሞ ንሕና ኸዓ ከምዚ ክንብል ኢና። ጾሪ ደምካ ካብቲ መስቀል ናብ ዓለም ወሓዘ፣ ካብኡ ተሓጽበ ዘበለ ንጽህና ረኸበ። ነጺሄ፣ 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 ነጺሄ። በቲ ደሙ፣ በቲ ደሙ ተሓጺበየ። ሃሌሉያ። በቲ ደሙ ተሓጺበየ፣ ኣመስግኖ። በቲ ደሙ ተሓጺበየ። ሃሌሉያ። ካብኡ ዝወሓዘ ጽሩይ ደምካ ካብቲ መስቀል ናብ ዓለም ወሓዘ። ካብኡ ተሓጽበ ዘበለ ንጽህና እስኪ ዝነጽሀ፣ ነጺሄ፣ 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 ነጺሄ። በቲ ደሙ፣ በቲ ደሙ ተሓጺበየ። ሃሌሉያ። በቲ ደሙ ተሓጺበየ፣ ኣመስግኖ። በቲ ደሙ ተሓጺበየ። ሃሌሉያ። ካብኡ ዝወሓዘ የሱስ። ሃሌሉያ። ሃሌሉያ። ናይ እግዚኣብሔር መንፈስ ቅዱስ ኣብዚ ወይኒ፣ ኣብዚ ሕብስቲ ክመጽእ ክንባርኾ ኢና። ተራ ወይኒ ዘይኮነስ ምስ ደም የሱስ ሕብረት ዘለዎ፣ ምስ ስጋ የሱስ ሕብረት ዘለዎ። ሎሚ ነዚ ኣብ ቅድሚያ ዘሎ ጥበብ ኣምላኽ ክንካፈል ከለናሲ ኣምላኽ ኣብ ህይወትና ዝውስኾ ነገር ክህሉ፣ ንሱ ዘይተኸሎ ነገር ድማ ካብ ህይወትና ክምንቆስ፣ እሾኽ ካብ ህይወትና ክምንቆስ፣ ሕማም ካብ ህይወትና ክምንቆስ፣ ዲፕሬሽን ካብ ህይወትና ክምንቆስ፣ ኣዲክሽን ካብ ህይወትና ክምንቆስ፣ ኣምላኽ ዘይተኸሎ ዘበለ ኣብ ህይወትና ፈውሲ ክመጽእ፣ ኣብ ህይወትና ሓይሊ ክመጽእ፣ ኣብ ህይወትና በረኸት ክመጽእ። የሱስ ነመስግነካ ኣለና፣ መስዋዕቲ ክትከውን ስለ ዝፈተኻ። ኣቦ ነዚ ምኽሪ እዚ ስለ ዝመኸርካ፣ ህያው መንፈስ ቅዱስ ድማ በቲ ዝፈሰሰ ደም ጌርካ ከተንጽሃና ክትቅድሰና ስለ ዝፈተኻ፣ ንህያው ኣምላኽ ዘገልግል፣ ንህያው ኣምላኽ ዝነብር ብቑዕ ህይወት ክትበና ስለ ዝፈተኻ ነመስግን ኣለና። ወእግዚኣብሔር ነዛ ኣብ ቅድሜና ዘሎ ጽዋዕ ንባርኾ ኣለና። ነዛ ኣብ ቅድሜና ዘሎ ሕብስቲ ንባርኾ ኣለና። ምስቲ ቅድሚ 2000 ዓመት ኣብ መስቀል ዝተሰቕለ ስጋ ናይ ክርስቶስ፣ ደም ናይ ኢየሱስ ሕብረት ክህልዎ ሎሚ መለኮታዊ ምትንካይ ክኾነልና ንጽሊ ኣለና። እዚ ስለ ዝገበርካ ድማ ተመስገን። ብኢየሱስ ህያው ሽም ኣሜን። ክንሕዝ ኢና፣ ኩላትና ሒዝናያ ክንጸንሕ ኢና፣ ብሓደ ክንወስድ ኢና። ኣምላኽ ዝተመስገነ ይኹን። ሃሌሉያ። ኢየሱስ ብደምካ ትብዓት ሂብካኒ። የስ። ህይወትን ጸጋን ሞጊስካኒ። ብምክንኻንካ መንፈሰይ ሓሊኻ። ሃሌሉያ። ኣብ ቅድሚ ዙፋንካ ደው ኢለ ሳላኻ። እንደገና ተመስገን፣ ተመስገን ጎይታ ተመስገን፣ ተመስገን ኢየሱስ ተመስገን፣ ተመስገን፣ ተመስገን ጎይታ ተመስገን፣ ተመስገን፣ ተመስገን ኢየሱስ ተመስገን። ኦ ኢየሱስ ብደምካ ህይወት ሂብካኒ። ኦ ጎይታዬ ብደምካ ትብዓት ሂብካኒ፣ ትብዓት ሂብካኒ፣ ህይወትን ጸጋን ሞጊስካኒ። ብምክንኻንካ መንፈሰይ ሓሊኻ። ኣብ ቅድሚ ዙፋንካ ደው ኢለ ሳላኻ። ሃሌሉያ። እንደገና ተመስገን፣ ተመስገን ጎይታ ተመስገን፣ ተመስገን፣ ተመስገን የሱስ ተመስገን። ሃሌሉያ። ሓይሊ ኣሎ ኣብ ደም የሱስ። መለኮታዊ ሓይሊ ኣሎ። ሎሚ ናይ እግዚኣብሔር ምትንካይ በዚ ጥበብ ኣምላኽ ዝኾነ ደሙን ስግኡን ኣቢሉ ኣብ ውሽጥና ክሓልፍ፣ ህይወት ክበዝሕ፣ ሓይሊ ክበዝሕ፣ ፈውሲ ክበዝሕ ብእምነት። ተራ ዝኾነ ነገር ኣይኮነን። ብእምነት ንተንኪ፣ ብእምነት ንውሰድ። ጎይታ ከምዚ ኢሉ በታ ዝተታሕዘላ ለይቲ፣ "እዚ ስጋይ እዩ፣ ውሰድዎ" ኢሉ። ብስም ኢየሱስ ክርስቶስ ኩላትና ብሕብረት ክንወስድ ኢና። ድሕሪ መኣዲ ድማ ነታ ጽዋዕ ኣልዒሉ፣ "እዚ ናይ ሓድሽ ኪዳን ደመይ እዩ፣ በቲ ሰትይዎ መጠን ንመዘከርታይ ግበርዎ" ኢሉ። ሎሚ ሓርነትና፣ ፈውስና፣ ምድሓንና፣ ረድኤትና እናዘከርና ክንወስዶ ኢና ብሕብረት። ብስም ኢየሱስ ክርስቶስ ደም ኢየሱስ ናባኻትኩም እነጽግ ኣለኹ። ናብቲ ካብ ደም ኣቤል ኣብሊጹ ክዛረብ ዝኽእል ደም ኢየሱስ ምንጻግ ደሙ በጺሕኩም ኣለኹም ተባሂሉ ኣሎ እሞ፣ ንሓርነትኩም ደም ኢየሱስ ይነጽግ ኣለኹ። ንፈውስኹም ደም ኢየሱስ ይነጽግ ኣለኹ። ንረድኤትኩም ደም ኢየሱስ ይነጽግ ኣለኹ። ጎይታ ነመስግነካ ኣለና። እዚ ዝገበርካ ንስኻ ኢኻ። ኢየሱስ ስም ኣሜን። ኮፍ ክንብል ኢና፣ ኩላትና ናብ ቃል እግዚኣብሔር ክንከይድ ኢና። ቅድሚ ናብ ቃል ኣምላኽ ምኻድና፣ ሓብትና ሰላም ሰይቲ ሄኖክ ሓውና ብሰላም ተገላጊላ ኣላ። ኣሜን ዶኒ። ስለዚ እግዚኣብሔር ኣምላኽ ዝተመስገነ ይኹን። ንእሽተይ ስትራግል ነይርዋ፣ ግን እግዚኣብሔር ረዲእዎም ብሰላም ተገላጊላ ኣላ። ንኣምላኽ ክብሪ ንህቦ ውላድ ስለ ዝሃቡ። ሎም መዓልቲ ኸዓ ደሓር ከነመስግነን ኢና። መኣዲ ኣለና ድዩ ደሓር? ደቂ ኣንስትዮ? ነክንስማ እዚኣ? ኦ። ኡያይ፣ it's okay። እምበኣር ኣምላኽ ዝተመስገነ ይኹን። ጓል ሃብተ ሰላጣ ሒዛ መፅአ ነይራ ናታ ማለት እዩ። ኣምላኽ እሞ ሰላጣ ዝበልዕ ሰብ ተልዩ መወዳእታ ሰላጣ ክበልዕ ይኽእል እዩ። እዋ። ኦኬ። ጽቡቕቲ። ኖርማሊ እታ ቅዱስ ቁርባን ንገብረላ መዓልቲ ሽዓ እያ እታ ናይ ሕብረት ግዜ። ሎም መዓልቲ ሳምሃው ካንስል ኮይና ኣላ። ንኔክስት ግዜ ግን ኣብታ ቅዱስ ቁርባን ንገብረላ ግዜ ናይ ሕብረት ቁርሲ ኣለና ማለት እዩ። ስለዚ ሎሚ ሶሪ፣ እቶም ተዳሊኹም ዝመጻኹም ማለት እዩ። ንኣምላኽ እንተመስገነ ይኹን። ክብሪ ንጎይታ ይኹን። ቃሉ ተመጊብና፣ ሻሂን ቡንን ሰቲና፣ ዘይበረሃሉ ተልዩ ድማ ሰላጣ ናይ ጓል ሃብተ ተኻፊሉ ክኸይድ ይኽእል እዩ። ሎሚ ቃል ኣምላኽ ዘገልግለና ሓውና ፈትዊ እዩ። ኣምላኽ ዝተመስገነ ይኹን። ከም ዝበልኩኹም ሸሞንተ ብጀካይ ቃል ኣምላኽ ዘገልግሉ ሰባት ኣለዉ ኣብዚ ዓዲ፣ ኣብዚኣ ቸርች ማለት እዩ። ንዖም ሰሌክት ጌርና ኣለና። ንዖም ዝኸውን ትሬኒንግ ክንህቦም ኢና። ብድሕሪኡ እግዚኣብሔር ይመስገን ጸግኦም እንዳተገልጸ ኣብ ማእኸልና እንዳወጹ ክመጹ እዮም። ክብሪ ንጎይታ ይኹን። ንዕኡ እቲ ዕድል ንመንፈስ ቅዱስ ክንህብ ኢና። ሃሌሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣነ ድማ ሕጂ ከም ዘካርያስ ዕጫ በጺሑኒ። ኣብዚኣ ደው ኢለ ኣለኹ። እግዚኣብሔር ይመስገን። ኣጋጣሚ ግን ናይ ምሕረት ግዜ ስለ ዝኾነ ሕጂ ብእግረይ ዝሰረሉ ምኽንያት የብለይ። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። እስከ ንጽልና። እግዚኣብሔር ይመስገን። ኣምላኽ ብመዝሙር እግዚኣብሔር ክዛረበና ጸኒሑ፣ ብሕብረት እውን ስጋኡን ደምን ክንወስድ ጸኒሕና። እግዚኣብሔር ይባረኽ። ሃሌሉያ። ሕጂ ድማ ኣምላኽ ይመስገን ቃሉ ክንምገብ ድማ እግዚኣብሔር ብርግጽ እሱ ሓድሽ ኣምላኽ ኣይኮነን። ሓድሽ ነገር ምግባር ግን ልማዱ እዩ። ሃሌሉያ። ኣብ ዘመናት ሙሉእ ብዘይ ምስክር ዘይገድፍ እግዚኣብሔር። ሃሌሉያ። ኣሉ ክንብለላ ዘይንኽእል ምሕረት እግዚኣብሔር፣ ጸጋ እግዚኣብሔር ኣብ ህይወትና ዝተኸናወነ እግዚኣብሔር ይመስገን። ኣሉ ክንብለላ ዘይንኽእል፣ ምናልባት ካብ ምስትውዓልና ተዘይኮይኑ፣ ምስትውዓል ካብ ምውሓድና ተዘይኮይኑ፣ ኣብ ህይወትና ዝተገብረ ነገር ዓብዪ ነገር እዩ። ምክንያቱ ናይ እግዚኣብሔር ቃል ወዱ እኳ ካብ ሃበኩም ሲ ከመይ ደኣ ኩሉ ምስ እዚ ዘይበኩም እዩ። ሃሌሉያ። እስኪ ንኣምላኽ ነመስግን። እግዚኣብሔር ይመስገን። ቃሉ እናተጸባበና እግዚኣብሔር ሎሚ እንታይ እዩ ክብለና? ኣምላኽ ብቃሉ ሎሚ እንታይ እዩ ክብለና? እግዚኣብሔር ይመስገን። ንዓይ ሎምስ እግዚኣብሔር ንዓይ እንታይ እዩ ክዛረበኒ? ምናልባት እታ ጥቕሲ ትማሊ ይፈልጣ ነይረ ይኸውን፣ ዋላ ሕጂ እውን ይፈልጣ ይኸውን እየ። ግን ኣምላኽ ብዘይተጸበኽዎ ዳይሜንሽን ገይሩ ኣምላኽ ምግላጽ ክፈኒ ይኽእል ኢልና ክንጽበ ክንክእል ኣለና። እግዚኣብሔር ይመስገን። ሃሌሉያ። ምናልባት እዚኣሲ ትማልስ ከምዚ ወይ ከዓ ክሳብ ሕጂስ ከምዚ ትመስለኒ ነበረት። ኣምላኽ እግዚኣብሔር ግን ብከምዚ የብርሂለይ። ኣብ ህይወተይ ተረፍ ገይሩለይ። እግዚኣብሔር ይመስገን። ሃሌሉያ። ክንብለላ ንኽእል ነገር ግን ሃሌሉያ። ኢየሱስ፣ ኢየሱስ፣ ኢየሱስ ስምካ ይባረክ። ኢየሱስ ስምካ ይባረክ። ኢየሱስ ንሞት ዝተፈርደት ተበጂኻ ያ ህይወት፣ ህይወትካ ከፊልካ ኣድሒንካ ያ ነብሰይ። ኣበይ ምሃለወት እታ ዘምለጠት ህይወተይ፣ ተዘይተሓስበኒ ተዘይትመውት ሞተይ። መርገመይ ወሲድካ መርገም ኮይንካ ክንዳይ፣ መስዋእቲ ርእስኻ ከፊልካዮ ንሓጢኣተይ ዕዳ። መርገመይ ወሲድካ መርገም ኮይንካ ክንዳይ፣ መስዋእቲ ርእስኻ ከፊልካዮ ንሓጢኣተይ ዕዳ። ኢየሱስ ተበጃውየይ፣ ኢየሱስ ተበጃውየይ፣ ኢየሱስ ተበጃውየይ፣ ኢየሱስ ተበጃውየይ። መርገመይ ወሲድካ መርገም ኮይንካ ክንዳይ፣ መስዋእቲ ርእስኻ ከፊልካዮ ንሓጢኣተይ ዕዳ። መርገመይ ወሲድካ መርገም ኮይንካ ክንዳይ፣ መስዋእቲ ርእስኻ ከፊልካዮ ንሓጢኣተይ ዕዳ። ኢየሱስ ተበጃውየይ፣ ኢየሱስ ተበጃውየይ፣ ኢየሱስ ተበጃዊየይ፣ ኢየሱስ ተበጃዊየይ። ሃሌሉያ። ተበጃዊና ኣምላኽ እግዚኣብሔር ይመስገን። እሱ ኣብ ዙፋን ኣሎ። ኣይስልክን እዩ፣ ኣይደክምን እዩ። ንዘላለም ዙፋኑ ጸኒዑ ዝነብር ኣምላኽ። ሃሌሉያ። ንዓይ ንዓኻትኩም ዝዘከረ እግዚኣብሔር ወዱ ኣብ ክንዳይን ኣብ ክንዳኻትኩምን ኣብ ክንዲ ኩሉ ዓለም ህይወቱ ዘሕለፈ እግዚኣብሔር ይመስገን። እሱ ሕጂ እውን ምሳና ኣሎ። ኣምላኽና እግዚኣብሔር ብጎይታ ኣብ የሱስ ክርስቶስ ስም ነመስግነካ ኣለና። እግዚኣብሔር ጎይታ ሰራዊት፣ ንዑ ምሕረትካ ኣብ ጸጽባሕ ሓድሽ ስለ ዝኾነ እግዚኣብሔር ሆይ፣ ጸጋኻ የንብረና ስለ ዘሎ፣ ሓይልኻ የንብረና ስለ ዘሎ፣ እግዚኣብሔር ሆይ፣ ክብረ ኩሉ ንዓኻ ይኹን። ብየሱስ ክርስቶስ ስም እግዚኣብሔር ቃልካ ድማ መንፈስ ቅዱስ ትገልጸልና። ብጎይታ መድሓኒና ብየሱስ ክርስቶስ ስም ይጽሊ ኣለኹ። እግዚኣብሔር ሆይ፣ ሎም ብዘይትጽበናዮ ኣንፈት ጌርካ እግዚኣብሔር ሆይ፣ ቃልካ ምብራህ ክትገልጸልና ይጽሊ ኣለኹ። እግዚኣብሔር ሆይ፣ ኩሉ ናይ ክፍኣት ኣሰራርሓ ግን ብየሱስ ክርስቶስ ስም ይተኣሰር። ክብርኻ ግን ብዘይ ምኽልካል ኣብዚ ጉባኤ ይፍሰስ። ክብር ዘበለ ኩሉ ንዓኻ ይኹን። ብየሱስ ክርስቶስ ስም ኣሜን። እግዚኣብሔር ይመስገን። ክብሪ ንኣምላኽ ይኹን። እንፈልጦ ብዙሕ ግዜ ዝደጋገም ቃል ኢና ክንመሃር ሎሚ። ግን ከም ዝበልኩኹም እግዚኣብሔር ብዘይተጽበናዮ ኣንፈት ሓደ ነገር ክምህረና ይኽእል እዩ። ሓደ ነገር ጥራይ ዘይኮነስ ክልተ ነገር እውን፣ ዋላ ሰለስተ ነገር እውን። ኣምላኽ ይመስገን። ስለዚ ጸጋ ኣምላኽ ዝብልና ክንመሃር። ቅድሚ ሕጂ፣ ቅድሚ 3 4 ዓመት ክካፈላ ከለኹ እዚ ብሰለስተ መንገዲ እየ ኣካፊለያ። ሕጂ ግን ሓንቲ ራብዒቲ ከዋሲኸ መጺአ። እግዚኣብሔር ኣምላኽ ይመስገን። ምኽንያቱ ቃል ኣምላኽ ሓድሽ ነገር እዩ ዝምህረካ። ዘይተጽበኻዮ፣ ኣስተውዒልካዮ ዘይትፈልጥ። እዛ ቃል እዚኣ ብኸምዚ ተረዲእያ ኣይፈልጥን እየ ብትብለሉ፣ ብዘይትጽበኻዮ ሓድሽ ነገር ይምህረካ። እግዚኣብሔር ይመስገን። ስለዚ ናይ እግዚኣብሔር ጸጋ፣ ምናልባት ነቲ ጸጋ ናብ ግሪክ ኣይከይድን እየ። ናይ ዕብራይ፣ ምክንያቱ ቁሩብ ካባይ ሕሽ ዝበልኩም ሰባት ስለ ትኽእሉ ተጠንቂቐ ዝዛረብ። እግዚኣብሔር ይመስገን። ስለዚ ጸጋ ዘይግባእካ ምቕባል። ዘይግባእካ። ናይ እግዚኣብሔር ጸጋ ዘይግባእካ። ገና ሓጢኣተኛታት ከለኹም ዝብለና። ገና ሓጥኣን ከለኹም፣ ገና ዓመፅትን ከለኹም፣ ንኣምላኽ ክሲ ዘይሕግሶ ባህሪ ከለኩም ከለኹም፣ ኳሊፋይ ከይኮንኩም ከለኹም፣ ገና እንተ ኢሉካስ ገና ኣይበቃዕካዮን። ክርስቶስ ግን ኣብ ክንዳይን ኣብ ክንዳኻትኩም ብምዃን እግዚኣብሔር ኣምላኽ ይመስገን። ኣምላኽ ንመን እዩ ዝርኢ? ንክርስቶስ ይጥምት እሞ ምሕረት ከዓ ይገብረልና። ናባና ተጠሚቱ እግዚኣብሔር እኳ ወላ ሓንቲ የብልናን። ወላ ሓንቲ የብልናን። እግዚኣብሔር ግን ናብ ክርስቶስ ይጥምት እሞ እግዚኣብሔር ኣምላኽ ይመስገን። ኣምላኽ ድማ ኣብ ቅድሚኡ ሞገስ ዘለዎም ሰባት ከም ንኸውን ገይሩና። ሞገስ ዘለዎ፣ ተቐባልነት ዘለዎ፣ ዘይግባአና፣ ዘይጸዓርናሉ፣ ዘይደኸምናሉ። ኣምላኽ ይመስገን። ስለዚ ቅድሚ እግዚኣብሔር ሞገስ ረኺብና ኣለና ንስኻትኩም። ሃሌሉያ። ስለዚ ሓደ ናይ ኣምላኽ ሰብ ዶክተር ቶዘር ዊልሰን ዝበሃል ጸጋ ኣምላኽ እንታይ ኢሉ ገሊጽዎ? ጸጋ ኣምላኽ ሲ ሰናይነት ኣምላኽ ንስእነት ዕዳን ሞገስን ዝህቦ ናይ ኣምላኽ ግብረ መልሲ ኢሉ። ሰናይነት ኣምላኽ ንሰብ ዝህቦ ማለት ንሰብ ናይ ስእነት ሞገስን ዕዳን ነይርዎ። ኣምላኽ ግን ንኡ ዝሃቦ ግብረ መልሲ። ክብሪ ንኣምላኽ ይኹን። ስለዚ ጸጋ ኣምላኽ ብኣርባዕተ መንገዲ ገርና ክንመሃር ኣለና። እግዚኣብሔር ኣምላኽ ይመስገን። ጠቕላላ መጽሓፍ ቅዱስና 206 ግዜ ጸጋ ኣምላኽ ተገሊጹ ኣሎ። ኣብ ብሉይን ኣብ ሓድሽን ኪዳን 206 ግዜ፣ ልክዕ ከምቲ ኣብ ኣካላትና ዘሎ ኣዕጽምቲ ማለት እዩ። ስለዚ ነፍሲ ወከፍ ሓንቲ ሓንቲ ኣለዋ ማለት እዩ። ብናተይ እዚኣ። እግዚኣብሔር ኣምላኽ ይመስገን። ኣብ ሓድሽ ኪዳን ከዓ 150 ዝኾነ ግዜ ተገታይ ገርና። ስለዚ ሰለስተ ርብዒ ጸጋ ዝብል ቃል እዚ ኣብ ምንታይ ተጠቒሱ ኣሎ ማለት እዩ? ኣብ ናይ ጸጋ ግዜ። ኣምላኽ ይመስገን። ስለዚ 150 ግዜ ኣብ ሓድሽ ኪዳን እንታይ ተገይሩ ኣሎ? ጸጋ ኣምላኽ ዝብል ወይ ድማ ተደጋጊሙ ተጠቒሱ ኣሎ። ተደጋጊሙ። ስለዚ ናይ ሓድሽ ኪዳን ኣተኩሮ ኣብ ጸጋ ኣምላኽ እዩ። ሕጊ ናብ ክእለትካ ጠሚቱ እዩ ናብ ሞት ዝወስደካ። ምኽንያቱ ኳሊፋይ ክትገብሮ ስለ ዘይትኽእል። ሕጊ ናብ ምንታይ ይጥምተካ? ናብ ክእለትካ ይጥምተካ። ክእለትካ ከዓ ክትወፅኦ ይትኽእልና፣ ናብ ሞት ሽዑ ይወስደካ። ጸጋ ኣምላኽ ግን ናብ ክእለት ክርስቶስ ዘጠምተካ፣ ናብ ህይወትካ ይመርሐካ። ኣምላኽ ይመስገን። ስለዚ ኣነ ንስኻትኩም ናብ ቅድሚ እግዚኣብሔር ኳሊፋይ ኮንና ከላ፣ ክርስቶስ ግን ኳሊፋይ ስለ ዝኾነ፣ ንዕኡ ምስ ጠመትና ኣምላኽ ኣብ ቅድሚ እግዚኣብሔር ተገይርና፣ ምሕረት ገይርና እግዚኣብሔር ኣምላኽ ይመስገን። እቲ ቃል እንታይ ኮነ ይብለና ኣብ ዮሃንስ ምዕራፍ 1 ጥቕሲ 14፣ ቃል ስጋ ኮነ፣ ጸጋን ሓቅን መሊእዎ ድማ ኣበይ ሓደረ? ኣብ ካልእ ይብለና፣ ኣባና ሓደረ። ኣባይ ሓዲሩ ናይ እግዚኣብሔር ጸጋ። እቲ ዝዓበየ ጸጋ ባይዘወይ ክርስቶስ እዩ። ዝዓበየ ጸጋ። ምኽንያቱ ከም ዝበልናዮ ዘይግበአና ተቐቢልና፣ ዘይግበአና ክርስቶስ ከዓ ወሲድና። ስለዚ ዝዓበየ ጸጋ ክርስቶስ እዩ። ንዓይ ንዓኻትኩምን ንኹሉ ዓለም ዝተቐበሎ ዘበለ ኩሉ ዝተዋህበና ጸጋ እዩ። ኣምላኽ ይመስገን። ስለዚ እግዚኣብሔር ማይዘወይ ንሕና ተረፍና ንህብ። ዋዘኛታት ኣይኮንናን። ብፍላይ በዓል ኣነ ማለት እዩ። ተረፍና ኢና ንህብ። እግዚኣብሔር ግን ተረፍ ኮነ ይኩን ሂቡ። ተረፍ ኣይኮነን ሂቡ እግዚኣብሔር። The only begotten son። እቲ እንኮ ዝፈትዎ ወዱ። እንኮ ዝፈትዎ። ስለዚ እግዚኣብሔር ክሳብ ክንደይ ቸር ዝኾነ ኣምላኽ ከም ዘለና ኣምላኽ ይመስገን። ስለዚ እቲ ቀዳማይ እንሪኦ ጸጋ ናይ ምድሓን ጸጋ። ናይ ምድሓን ጸጋ። ብሓፈሻ፣ ተምሃሮ ናይ መጽሓፍ ቅዱስ 31 ግዜ፣ 32 ይብሉ፣ 31 ዓይነት ጸጋታት ኣሎ ይብሉ። ዓይነት ጸጋታት ኣሎ። ንዓና ዝመስለና ኣብ መድረኽ ምዝማር፣ ኣብ መድረኽ ምስባኽ፣ እሱ ጥራይ ጸጋ ኮይኑ ዝስምዐና ሰባት ክህልውና ንኽእል ኢና። ግን ኣይኮነን። ኣብ ቤትካ ብፍሕሹው ገጽ ጋሻ ምቕባል እውን እንታይ እዩ እሱ? ጸጋ እዩ። ማንም ሰብ ኣይክእሎን እዩ። ስለዚ 31 ዓይነታት ጸጋ ኣለዉ ይብሉ። እግዚኣብሔር ይመስገን። ስለዚ እቲ ሓደ ናይ ምድሓን ጸጋ፣ ሓደ እኳ ከይምካሕ ኢሉ። ምዕራፍ 2 ጥቕሲ 8፣ 8 9 ኤፌሶን። ሓደ እኳ ከይምካሕሲ ብግብሪ ኣይኮነን። ብምንታይ ኢኹም ዝደሓንኩም? ብጸጋ ኢኹም ዝደሓንኩም። ኣምላኽ ይመስገን። ገላትያ ምዕራፍ 5 ጥቕሲ 3 4፣ ኣቱም ብግብሪ ሕጊ ክትጸድቁ ትደልዩ፣ ካብ ክርስቶስ ተፈሊኹም፣ ካብ ጸጋ ከዓ እንታይ ጌርኩም? ወዲቕኩም። ብምንታይ ክትጸድቁ ትደልዩ? ብግብሪ ሕጊ። ምኽንያቱ ዓንተ ቦታ ኢለኩም፣ ሕጊ ናብ ክእለትካ ጠሚቱ ናብ ሞት እዩ ዝወስደካ። ጸጋ ኣምላኽ ግን ናብ ክእለት ክርስቶስ ተጠሚቱ እዩ ናብ ህይወት ዘብጽሐካ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ስለዚ፣ ኤፌሶ ምዕራፍ 2 ጥቕሲ 8 9 ከነንብቦ ንረኽቦ ንኽእል፣ ብፍላይ 8 ዘሎ። ከምኡ ከዓኒ ቲቶስ ምዕራፍ 2 ጥቕሲ 11 ክሳብ 13 ዘሎ። ጸጋ ኣምላኽ ተገሊጹ እዩ እሞ። እንታይ ተገሊጹ እዩ? ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ ከዓ፣ ንሓበሻ ጥራይ ድያ ትብል ኣይኮነትን፣ ወይ ንጸዓዱ ጥራይ ትብል ኣይኮነትን፣ ንኹሉ ሰብ ምድሓን ኣምጺኡ። ንጻዕዳን ጸሊምን ጭዋን ባርያን ንኹሉ ሰብ። ኣምላኽ ይመስገን። ብታሕቲኡ ዘሎ ኣገዳሲ ዝኾነ ሓሳብ ኣሎ ብታሕቲኡ። ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ ከዓ እንታይ ኣምጺኡ? ምድሓን ኣምጺኡ። ሕጂ ናይቲ ዕዙዝ ኣምላኽና መድሓኒና የሱስ ክርስቶስ ምግላጽ ክብሪ እናተጸበና ይብሉ። ናይ እናተጸበና ጸጋ ኣምላኽ እንታይ የጸባብየካ ማለት እዩ? ናይ ምጽኣት ናይ ክርስቶስ የጸባብየካ። ካብ ዓመጻ ዘበለካ እንታይ ይገብረካ? ይፈልየካ። ካብ ሓጢኣት ፑል ፋክተር እዩ የውፀካ እዩ። ጸጋ ኣምላኽ ካብ ሓጢኣት እዩ መዚዑ ዘውፀካ እምበር ብክእለትካ ዋላ ሓንቲ የብልካ። ናብ ኣምላኽ ከዓ ፑሽ ፋክተር እዩ። ናብ ኣምላኽ ኣዝዩ ዘቕርበካ፣ ናብ ቅድስና ኣምላኽ፣ ናብ ህላውነት ኣምላኽ ዘለዎ ኣዝዩ ጸጋ ኣምላኽ ዘቕርበካ። ትማሊ ትምክሐሎም ዝነበርካ፣ ትማሊ ምሻሎ በቲ ክፉእ ነገር፣ ብፍላይ ቅድሚ ምድሓንና ሲ በቲ ክፉእና ንሕበን ነርና። እንተ ሓደ ሰብ ሃሪሙካ፣ ስድራኻ እንታይ እዮም ዝገብሩ? ዕጽፊ ክትምልሰሉ ከም ዘለካ ገይሮም እንታይ ዝገብሩኻ? ወዲ መን ኮይኑ እዩ ከምዚ ገይሩ ኣይፈልጠን። ንሕና እኮ ዳእንከለ ኣገለና ምሻሉ እፅፊ ጌርካ ከም ትምልሰሉ እዩ ዝምህረካ። ዋላ ካብ ኣብ ሕብረተሰብና ብዙሕ ፅቡቕ ነገር ተሎ፣ ግን ብከምዚ ነገርካ እንታይ ዝገብረካ? ሕነ ንክትፈዲ እንታይ ዝገብረካ? ምሻሉ ኣንነት ዝበሃል ስለ ዘሎ በቲ ክፉእ ኢኻ ትምካሕ። ወይ እውን ንጓል ክብረ ንጽህና እንተ ደኣ ወሲድካያ ይምክሑ እዮም። በቲ ክፉእ ትምካሕ ማለት እዩ። ናይ እግዚኣብሔር ጸጋ ግን በቲ ክፉእ ነገር እንታይ ብኡ ኻ ፈንፊንካ ናብ ኣምላኽ ከም ትቐርብ እዩ ዝገብረካ። እግዚኣብሔር ኣምላኽ ይመስገን። ካብዚኣ ንገዛይ ክኸይድ ከለኹ ናብ ገዛይ እንዳቐረብኩ እየ ዝኸይድ። ካብዚኣ ግን ናብ ረሓቕኩ እየ ዝኸይድ። ናብ ገዛይ እንዳቐረብኩ እየ ዝኸይድ። ጸጋ ኣምላኽ ከዓ ካብ ሓጢኣት እናረሓቅካ ከም ትኸይድ፣ ናብ ኣምላኽ እናቐረብካ ከም ትኸይድ ይገብረካ። ስለዚ ናይ እግዚኣብሔር ጸጋ ምጽኣት ናይ ጎይታና የሱስ ክርስቶስ የጸባበየካ እዩ። ባይ ዘ ወይ፣ እዚ ዘመን እዚ ምጽኣት ዝበሃል ስብከታት ደሊኻ ዘይትረኽበሉ እዩ። ስሕት ኢልካ ኢኻ ትሰምዖ። ምልክቱ ኸ እንታይ ማለት፣ እዚ ኸ እንታይ ስለ ዝኾን ዘሎ እዩ? ሰብ ምድራዊ ነገር ኩሉ ነገሩ ተታሒዙ ስለ ዘሎ እዩ። ናይ ምጽኣት ስብከታት፣ ናይ ምጽኣት መዛሙር ሲ ብጣዕሚ ካብ ውሕዱ ትረክብ። እዚ ናይ እግዚኣብሔር ጸጋ ምጽኣት ናይ ጎይታ የሱስ ክርስቶስ እንታይ ይገብረካ እዩ? የጸባብየካ። ብቅድስና፣ ብንጽህና፣ እንታይ እናተሓለኻ፣ እናተዳለኻ። መርዓት ሲ ብጣዕሚ እያ ትዳሎ። በታ ዘለዋ ማለት እዩ። መርዓዊ ንኽመጽእ። ንሕና ኸኣ እግዚኣብሔር ኣምላኽ ይመስገን። እታ መርዓት ኣብ ማሕበር እንድያ። ማሕበር ከኣ ንስኻትኩም እንዲ፣ ካልእ ኣይኮነን። ኣምላኽ ይመስገን። ሃሌሉያ። ስለዚ ናይቲ እዙዝ ኣምላኽና መድሓኒ የሱስ ክርስቶስ ምግላጽ ክብሪ እናተጸበና ኣብዛ ዓለም እዚኣ ብጥንቀቕን በምልኾን ክንነብር እንታይ ይገብረና ኣሎ? ይምህረና ኣሎ። መን? ናይ እግዚኣብሔር ጸጋ። ኣብዛ ዓለም እዚኣ ምንታይ? ብጥንቀቕን በምልኾን ክንነብር፣ እናምለካ ኢኻ ትነብር። ኣምላኽ ይመስገን። እናተጠንቀቕካ ኢኻ ትነብር። ምጽኣት ጎይታ እናነፈቅካ ኢኻ ኸኣ ትነብር። ጎይታ የሱስ ክርስቶስ ይመስገን። ሃሌሉያ። ክብሪ ንኣምላኽ ይኹን። ስለዚ እዚ ዘድሓነና ጸጋሲ ምጽብባይ ናይ ክርስቶስ ከኣ እንታይ ይገብረና ማለት እዩ? ይናፍቐና፣ የድልየና። ኦ ማራናታ የሱስ ክርስቶስ ንዓ ዝብል መንፈስ ኣብ ውሽጥና። እዚ መንፈስ እዚ ዳርጋ ጠፊኡ ዘሎ ግዜ እዩ ሕጂ። ምንፋቕ ዝበሃል ምሻሉ ጠፊኡ ዘሎ ካብ ሰባት እዩ። ግን ኣምላኽ ከምኡ ክኸውን ኣይኮነን ዝብል። ኩሉ ግዜ ድልዋ። ኦ የሱስ ክርስቶስ ማራናታ ንዓ ዝብል መንፈስ ኣብ ውሽጥና ኩሉ ግዜ። ርግጸኛ እየ። 100 ካብ 100 ርግጸኛ እየ። ከምኡ ዓይነት ኣብ ህይወትና እንተ ደኣ ተቓጻጺሉ ንሓጢኣት እንታይ ክንገብሮ ኢና ሽዑ? ክንንዕቆ ኢና። ምኽንያቱ ንዑ ስለ ክመጽእ እዩ። He is coming ስለ ንብል ማለት እዩ። ጋሻ ገዛኻ ዓዲምካሲ ንበረኻ ኣይትወጽእን ኢኻ። ኣይኮነን ድዩ? ዓዲምካዮ ገዛኻ ኣይትወጽእ፣ ብገለ ኣጋጣሚ ትወጽእ ትኽእል ኢኻ። ምናልባት ካብ ዓቕምኻ ንላዕሊ ኮይኑ። እንተዘይኮይኑ ሬዲ ኮይንካ ኢኻ ትጽበ። ንዑ ዝኸውን ብደልካ እንታይ ትገብረሉ? ተቕርበሉ። ከም ዝመጽእ እንታይ ስለ ዝኾንካ? ርግጸኛ ስለ ዝኾንካ። ክርስቶስ ከም ዝመጽእ ርግጸኛ ተኾይንኩም ከኣኒ መጺህና ኢና ንጽበ። ርግጸኛ እንተኾና ኮይና ማለት እዩ። ርግጸኛ እንተ ደኣ ዘይኮይንና ኣነባብራና ዝኾነ ምስ ክኸውን እዩ ማለት እዩ። ንዑ ዝኸውን ምድላዋት ዘይክህልወና ይኽእል እዩ። ሹር ንዝኾነ ነገር ግን ንዑ ዝምጥን ነገርና ነዳልወሉ። ስለዚ ናይ እግዚኣብሔር ጸጋ እንታይ ዝገብረካ? ምጽኣት ናይ የሱስ ክርስቶስ ዘጸባብየካ። ካብ ሓጢኣት እናርሓቐካ ይኸይድ። ካብ ክፍኣት ዘበለ ኩሉ እንዳርሓቐካ፣ ናብ ኣምላክ እንታይ ይገብረካ? እንዳቕረበካ። ናብቲ ህላውነቱ፣ ናብቲ ንሱ ዘለዎ። እዚ ኣምላኽ ይመስገን። ስለዚ ሮሜ ምዕራፍ 3 ጥቕሲ 23 እውን ክንረኽቦ ንኽእል ኢና። እግዚኣብሔር ኣምላኽ ይመስገን። እዛ ጥቕሲ ከንብባ እዚኣ። ገሊኡ ከንብቦ፣ ገሊኡ ባዕለይ ክወጽእ ደሓን። ሮሜ ምዕራፍ 3 ጥቕሲ 23። ድምፂ ገይረ። ኩሎም ሓጢኦም ክብሪ ኣምላኽ ስኢኖም ኢሎም፣ ጥቕሲ 23፣ 24፣ በቲ ብኢየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብምንታይ ይጸድቁ? ብጸጋ ይጸድቁ። ኩሎም ሓጢኦም እንታይ ገይሮም? ክብሪ ኣምላኽ ስኢኖም። ሰብ ብግብሪ ሕጊ ኮለል እያ ትብል መቸም። ክትጸድቕ ኢላ። ባይ ዘ ወይ፣ ሰናይ ግብሪ ውጽኢት ናይ ቅድስናኻ እዩ እምበር፣ ሰናይ ምስ ገበርካዮ ንኽትጸድቅ እንተ ደኣ ቢልካ ወዲቅካ ኣለኻ። እንታይ ዓንደ ዝበልኩ? ኣብ ህይወትና ዘሎ ኩሉ ሰናይነት፣ ናይ ኣምላኽ ሰናይነት ማለት እዩ። ካብቲ ኮይንናዮ ዘለና ዝተላዕለ እዩ። ንሕጂ ክንኾን ኮነ ኣይኮነን። እንታይ ደኣ? ካብቲ ዝኾንናዮ፣ ካብቲ ብክርስቶስ ዝኾንናዮ ነገር ዝተላዕለ ኣብ ህይወትና እንታይ ንኸውን? ሰናይነት ንኸውን። ሕጂ እንታይ ክንሓወሶ ኣይደልን እየ። ውህበት ጸጋ ኣምላኽን ፍረ መንፈስ ቅዱስን። ፍረ መንፈስ ቅዱስ ነፍሲ ወከፍና ንኣብነት፣ ወይ ኣብ ታሕቲ ክንመጻና ክንሓዋውሶ የብልና። ውህበት ጸጋ ኣምላኽን ወይ ከዓ ውህበት መንፈስ ቅዱስን ፍረ መንፈስ ቅዱስን ክልተ ነገር እዩ። ኣብ ታሕቲ ክንጠቕሰና፣ እግዚኣብሔር ይመስገን። ስለዚ እቲ ካልኣይ ከዓኒ ናይ ኣገልግሎት ጸጋ። ኣምላኽሲ በቲ ዝተዋሃበና ሚሽን፣ በቲ ዝተዋሃበና ዓይነት ጸጋ ንማሕበሩ መታን ክነገልግለሉ ኢልና። ገዛ ርእስና ንኽንረኣየሉ ዘይኮነሲ ንማሕበሩ። ሓደ ሓደ ግዜ እኮ ጽቡቕ እንተሰበኽና፣ ጽቡቕ እንተዘመርና ትዕቢት ይገብረልና እዩ። ኣምላኽ ብሃቡ ባዕሉ እንከሎ ንስኻ እኮ የምጽኻዮን። ብዘይ ናትካ ዶ ትምክሓ? ትምክሕቲ ኣምላኽ ይውሰዶ። እግዚኣብሔር ኣምላኽ ይመስገን። ባለ ከምኡ ዓይነት ስምዒት ኣብ ውሽጥና እንተ ሓደ ግዜ መጽእኒ ግን ክንግስጾ ይግበአና እዩ፣ ማለት ክንቅበሎ ይግበአና። ክብሪ ናብ መን ይውሰዶ? ኣምላኽ ይውሰዶ። እግዚኣብሔር ኣምላኽ ይመስገን። ምኽንያቱ ወሃቢ ንሱ እዩ። ብናይ ጎረቤትካ መኪና ዘይትሕበና ኸልሳ ኣይኮነን ድዩ? ራይት ተሂብካ ኣይትሕበና። ኣመስጊንካ ጥራይ ኢኻ ትኸይድ ማለት እዩ። ኣምላክ ኣባና ዝሃቦ ዘፍሰሶ ጸጋ፣ እታ ኣካሉ ዝኾነት ማሕበር እንታይ ንምንታይ ክትኮነሉ እዩ? ክትህነጸሉ እዩ። ምህናጽካ ምስፋሕ ወንጌል። ኣምላኽ ይመስገን። ስለዚ ሮሜ ምዕራፍ 12 ኣለና፣ ብምሉእ ብዙሕ ኣብኡ ክነንብብ ንኽእል ኢና። ምዕራፍ 12 ቀዳማይ ቆሮንጦስ ከ ኣብኡ ኮይና ብዙሕ ስለ ዝኾነ ጥራይ እንታይ ኢልና ኣላ? ኣምላኽ ንማሕበሩ፣ ንዕቤት ማሕበሩ፣ ንምህናጽ ማሕበሩ፣ ንምድላው ማሕበሩ ገይሩ ኣብ ነፍሲ ወከፍና ዝህበና ጸጋ። ንነፍሲ ወከፍና። ርግጸኛ ኣብዚኣ ጸጋ ኣምላኽ ዘይተቐበለ የለን። ኣይረኣኻዮ እንተዘይኮንካ፣ ኣይስተውዓልካዮ እንተዘይኮንካ እምበር፣ ጸጋ ኣምላኽ ዘይተቐበለ የለን። ምናልባት ናይ ምግላጽ፣ ናይ ምውጻእ ግዜ፣ እሱ ፕሮሰስ ኣለዎ። ዘሊልካ ናብ ሓደ ነገር ብሓደ ደረጃ ይብጽሓን እዩ። ቀዳማይ ክፍሊ ነርካስ ናብ 12 ብሓንሳእ ይብጽሓን እዩ። ክትሓልፎ ዝግበአካ ፕሮሰስ ኣሎ። ጳውሎስ ሓለፋ ኩሎም እንታይ ገይርሉ እዩ? ጽዒርሉ እዩ። ጸጋ ኣምላኽ ተዋሂቡ ንመጀመርያ፣ ነቲ ዝተዋህቦ ጸጋ ከዓኒ ሓለፋ ኩሎም ጸዓርኩሉ። ሓለፋ ኩሎም ከኣ እንታይ ገይርዎ? ጸብለል ኣቢልዎ። ስለዚ ነቲ ዝተዋህበካ ጸጋ እንተ ደኣ ተጊህካሉ፣ ጸብለል ከብለካ እዩ። ተዘይተጊህካሉ ግን ከምቲ በዓል መኽሊት ከይዱ ዝቐበራ ማለት እዩ። በዓል ሓደ ማለት እዩ። ኣምላኽ ይመስገን። ስለዚ ናይ ኣገልግሎት ጸጋ፣ ስለዚ ነፍሲ ወከፍና እንታይ ገይርና ኢና? ጸጋ ተቐቢልና ኢና። ገሊና ብመዝሙር ድና፣ ገሊና ብስብከት ድና፣ ወያ እውን ኩሉ ክህልወና ይኽእል። ብብዙሕ ዓይነት ጸጋ። ጋሻ ምቕባል እውን እንታይ እዩ? ጸጋ እዩ። ምሕጋዝ እውን እንታይ እዩ? ጸጋ እዩ። ምምሃር እንታይ? ጸጋ እዩ። ብዙሕ ዓይነት ጸጋታት እዩ ዘሎ። ኣብ ኤፌሶን ምዕራፍ 4 ኮይና እውን ነታ ማሕበር ዝሃባ ሓሙሽተ ኦፊሳት እውን ንረክብ ኢና። ኣምላኽ ይመስገን። ንምንታይ ግን እዚ? ንኡ ማግኒፋይ ንምግባር ኣይኮነን፣ ማሕበሩ ማግኒፋይ ንምግባር እዩ። ኣምላኽ ይመስገን። ኣብ ማሕበር ንሱ መን ስለ ዝኾነ? ክርስቶስ። ሓደ ሓደ ከም ዝበልኩም ትዕቢት ይመጽእ፣ ናይ ሓደ ሓደ ሰባት ብፍላይ ኣብዚ ግዜና ከዓ ከምኡ ገኒኑ ዘሎ እዩ። ግን ንሕና ኣይኮናን ኣብቂልና እቲ ጸጋ፣ ንሕና ኣይኮናን ኣምጺና፣ ኣምላኽ ሂቡና። በቃ ኣምላካ ንመን? ማሕበሩ ንምዕባይ፣ ንምህናጽ፣ ንምድላው ዝሃበና ኣምላኽ ይመስገን። ስለዚ ጸጋ ኣምላኽ ተዋሂብና እዩ፣ ተቐቢልና ኢና። ጸጋ ኣምላኽ ፍለጠለይ እስከ እንታይ ናተይ ከም ዝኾነ ኢልካ ተማድለሉ ምኽንያት የብልካን። ኣምላኽ ኣብ ውሽጥኻ መንፈስ ናይ እግዚኣብሔር መንፈስ ኣለካ። ምናልባት ሓደ ሓደ ግዜ ክስውረና ይኽእል እዩ። ግን ዝበዝሕ ግዜ ግን ኣምላኽ ኣብ ውሽጥና ብምንታይ ክነገልግል ከም ንኽእል ግዜ እንተ ደኣ ወሲድና ምስኡ ይነግረና እዩ። ኣብ ሰባት ከዓ ምልክት ይገብር እዩ። እዚ ሰብ እዚ ብከምዚ ከገልግል ይኽእል እዩ። እዚ ሰብ እዚ ብከምዚ ከገልግል ይኽእል እዩ ዝበሃል ዝመጽእ እዩ፣ ርኡይ ነገር እዩ። ኣነ ቅድም ወዲ መዝሙር እናተምሃርኩ ከለኹ ኣብታ ጥቓ መምህረይ ዝነበረ ከይደ ዓው ኢለ ይዝምር። እታ መዝምራን ብጣዕሚ ደልያ ስለ ዝነበርኩ ዓው ኢለ ይዝምር። ኣብታ ዘለዋ ከ ድሕሪ ኮይነ ዓው ኢልካ ትዝምር። ሕጂ ኦረዲ ንሶም ወዲኦም ኣለዉ፣ መዓስ ኦረዲ ካብ እንታይ ከም ዘገልግል ማለት እዩ። ሕጂ ግን ሕጂ እቲ ድልየትና ጽቡቕ እዩ፣ እቲ ሃቐናና ጽቡቕ እዩ። ንሓደ ነገር ንሰብ ክተርኢ ኢልካ ዘይኮንካሲ ኣምላኽ ንኸተርኢ ኢልካ፣ ኣምላኽ ክቕበል ኢልካ ከለካ ትገብሮ ነገር ግን እቲ ዝያዳ ነገር ማለት እዩ። ኣምላኽ ይመስገን። ስለዚ ናይ ኣገልግሎት ጸጋ ኢልና ኣለና። ኣምላኽ ንነፍሲ ወከፍና ዝሃቦ ንምሕናጽ ማሕበር ኢሉ ዘቐመጦ ኣብ ውሽጥና ጸጋ። ጸጋ ከ እንታይ ይገብር እዩ? ይዓቢ እዩ። ይዓቢ እዩ። ዘይዓቢ ነገር የለን። ምናልባት ካብ ስንፍናና፣ ካብ ዘይምጽዓርና፣ ካብ ዘይምትጋህና እንተዘይኮይኑ ኣምላኽ ኣብ ውሽጥና ዝሃቦ ድንክ ክተርፍ ኣይኮነን። እንዳ ዓበየ እኮ ደኣ ክኸይድ። ኣብ ቅድሚ ኩሉ ሰብሲ እንዳወሰካ ትኸይድ ከም ዘለኻ ጳውሎስ ንጢሞቴዎስ ከም ዝበሎ እንታይ እንዳገበርካ? እንዳወሰካ። ኣምላኽ ይመስገን። ስለዚ ኣብ ህይወትን ንዓና ዝተዋህበና ጸጋስ እንዳወሰኸ ዝኸይድ እዩ። ጽልዋ እንዳሕደረ ዝኸይድ እዩ። ተጽዕኖ እንዳገበረ ዝኸይድ እዩ። ሃሌሉያ። ክብሪ ንኣምላኽ ይኹን። ስለዚ ናይ ኣገልግሎት ጸጋ ኢልና የለና። ኦኬ። እቲ ሳልሳይ ከዓኒ ናይ መከራ ጸጋ። እዚኣ ኸኣ ትፍተን እያ። ወደ እንታይ ዝበሃል መከራ ኸ? ክርስቶስ ኮይንካ ዶ መከራ ኣሎ እዩ? ተማቐልቲ ሕብረት መከረኦ መታን ክትኸውን ኣይብለናን እዩ። እንታይ መከረኡ? ሕብረት መከረኡ። ብክርስቶስ ብምዃንካ ዝበጽሐካ እንታይ? መከራ። ኣምላኽ ይመስገን። እቶም ወደ ቅድሚ ሕጂ ቅድሚ ትለሶም እንዲ ፓስተር ዝቐዛ እቶም ብጽድቂ ክርስቶስ የሱስ ብፍርሃት ክነብሩ ዝደልዩ እንታይ ገብሮም ኢሉ? ክስደድ እዮም። ዋላ እኳ ኣብዚ ግዜ እዚ ስደት ከምኡ ዓይነት ስደት ዘየለ ባና ካልእ ዓይነት ስደት ግን ኣሎ። ስለዚ ቀዳማይ ጴጥሮስ ምዕራፍ 2:19፣ ቀዳማይ ጴጥሮስ ምዕራፍ 2፣ ቀዳማይ ጴጥሮስ ምዕራፍ 2 ጥቕሲ 19። ሓደ እኳ ስለ ሕሊና ኣብ ቅድሚ ኣምላኽ ተዓሚጹ ጓሂ እንተተዓገሰ፣ እዚ እንታይ እዩ? ተዓሚጹ እንከሎሲ ጓሂ እንተተዓጊሱ እንታይ እዩ እዚ? ጸጋ እዩ። መርገም እዩ ይበለና። ጸጋ እዩ። ተዓሚጹ እንከሎ፣ ተዓሚጽካ ከለኻ፣ ዓሚጽካ ኣይኮን ዝብለካ፣ ተዓሚጽካ እንከለኻ፣ ተዓሚጽካ መከራ እውን ኣይኮነስ። ተዓሚጽካ ከለኻ፣ ተበዲልካ እንከለኻ፣ ተበዲልካ፣ ተሃሲኻ እንከለኻ፣ እንዳጨነቐካ ከሎ፣ ኣብ ውሽጥኻ እንዳበልካ፣ ዋላ እውን ሪቨንጅ ንኽትወስድ እውን እንታይ ትገብረካ? እንደደፋፈእካ፣ ግን እንታይ ተገብርካዮ? ተተቋጻጺርካዮ፣ እንተ ሒዝካዮ። እዚ ትዕግስቲ እዚ ንባዕሉ እዚ እንታይ እዩ? ጸጋ እዩ። ምኽንያቱ እዞም ጴጥሮስ ዝጽሕፈሎም ዝነበረ ዘለዉ ሰባት ኣብ ኤሽያ ማይኖር ወይ ከዓ እዚ ሕጂ ሞደርን ናይ ታርኪ ዘሎ ከባቢ ማለት እዩ፣ ኣብኡ ዝነበሩ እዮም። ብሰንኪ ክርስትያናት ምዃኖም ዝበጽሖም ዝነበረ መከራ እዩ ዝጽሕፈሎም ዘሎ ጴጥሮስ። ስለዚ ተዓሚጽካ እንከለኻ ዋላ ጎይታ ክዕምጸካ ይኽእል እዩ፣ ጎረቤትካ ክዕምጸካ ይኽእል እዩ፣ ኣስራሒኻ ክዕምጸካ ይኽእል እዩ። ብጽድቂ እናተጓዓዝካ ከለኻ ግን ተጸሚምካ እንተ ደኣ ሓሊፍካዮ ነዚ ጉዳይ እዚ እንታይ እዩ ንሱ? ጸጋ እዩ። ተቐበሎ። ካልእ ሰብ ይክእሎን እዩ። ተቐበሎ እዩ ዘሎ። ስለዚ ሓንትስ ከም ፍቓድ ኣምላኽ ጥራይ ትኹን እምበር ኣሜን እወን ኢልና ክንቅበል ዝግበአና። ከም ፍቓድ ኣምላኽ ጥራይ ትኹን። ባዕልና ነምጽኦ መከራ ከኣ ዘሎ፣ ባዕልና ነምጽኦ ፈተና ከኣ ኣሎ። ክንዓጽዎ ዝግበአና ብምኽፋትና ማለት እዩ። ስለዚ ቀዳማይ ምዕራፍ 2፣ እዚኣ ከኣ እቲኣ ፊልጵ ምዕራፍ 2፣ ምዕራፍ 1 ከኣኒ ኩልና ንፈልጣ ቃል እያ። መስለኒ። ፊልጲ ምዕራፍ 1 ጥቕሲ 29፣ እቲ ኣባይ ዝረኣኹሞ ሕጂ እውን ኣባይ ትሰምዖ ዘለኹም ገድሊ ከምኡ ዝበለ እናበጽሐኩም፣ ሳላ ክርስቶስ ምእንቲ መከራ ድማ ክትጸግቡ እምበር ብኡ ክትኣምኑ ጥራይ ኣይኮነ ጸጋ ተዋሂብኩም። እቲ ኣባይ ዝረኣኹሞ ዝሰምዕዎ ዘለኹም፣ እቲ ኣባይ ዝረኣኹሞ ሕጂ እውን ኣባይ ትሰምዕዎ ዘለኹም ገድሊ ከምኡ ዝበለ እናበጽሐኩም፣ ሳላ ክርስቶስ ምእንቱ መከራ ድማ ክትጸግቡ እምበር ብኡ ክትኣምኑ ጥራይ ኣይኮነን ጸጋ ተዋሂብኩም ዘሎ። ጴጥሮስ፣ ጳውሎስ ኣብ እስር ቤት ከሎ ዝጸሓፎ መልእኽቲ እዩ። ኣብ እስር ቤት ከሎ ዝጸሓፎ መልእኽቲ። ኣምላኽ ይመስገን። ስለዚ ኣባይ ዝረኣኹሞ ጸጋ ዝሰማዕኩሞ እውን እንታይ ዝገብረና ዘሎ? ከምኡ ዝበለ እናበጽሐኩም፣ ሳላ ክርስቶስ ምእንቱ መከራ ድማ ክትጸግቡ እምበር ብጸጋ ክትኣምኑ ጥራይ ኣይኮን፣ ንክትኣምን ጥራይ ኣይኮነን ጸጋ ተዋሂብካ ዘሎ። እንታይ ደኣ? ሳላ ክርስቶስ ብኡ መከራ ክትጸግብ፣ ሕብረት መከራኡ ክትምልእ። እንምልኦ ነገር ኣለና ማለት ዘይኮነ እንታይ ነው? ክርስቶስ ወዲእዎ እዩ። ፐርፌክት እዩ ንሱ። እኹል መስዋእቲ እዩ። ግን ናይ ክርስቶስ ምዃንና ግን፣ ዓመፃ ብምጽላእና ግን፣ ሓጢኣት ብምጽላእና ግን ዝመጸና መከራ ስለ ዘሎ እዩ እምበር ዝኸፊልዎ እዩ ክርስቶስ። ኣብኡ ዝምልኦ ነገር የለን። ግን ብሰንኪ ናይ ክርስቶስ ምዃንና ግን ዝበጽሐና መከራ፣ ዝበጽሐና ፈተና ግን ኣሎ እዩ። እዚ ፈተና እዚ ግን እንታይ ኢልዎ ኣሎ? ትዕግስቲ ኢኻ ዝወልድ። እዚ ፈተና እንታይ ዝወልድ? ትዕግስቲ እዩ ዝወልድ። ኣይርሴፍ ኢልካ ትምጻእ ነገር ኣይኮነ እዚኣ። ትዕግስቲ ሲ ኣሜን፣ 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 ኣይርሴፍ ዘሊልካ ቢልካ ተምጻእ ነገር ኣይኮነ። ምስ ትሓልፍ ኣለካ። ምስ ተፈተንካ ኢኻ እታ ፈተና ናብ ትዕግስቲ ተሰጋግረካ። ትዕግስተኛ ዝበሃል ዘሎ ሰብ እዚ ዝተፈተነ ሰብ እዩ። ስቕ ዝበለ ደኣ እሞ ኣበይ ተፈቲኑ? ምስ ተፈተነ ግን ትዕግስቱ ትፍተን ማለት እዩ። ተፈተነ፣ ምስ ተፈተነ ሽዑ ትዕግስቲ የለ፣ እንታይ ትገብሩ? ኣምላኽ ይመስገን። ስለዚ እቲ ናይ መከራ ጸጋ ብሰንኪ ናይ ክርስቶስ ምዃንና፣ ናይ ክርስቶስ ምዃንና ጥራይ። ምክንያቱ ንሕና ዘለና መንፈስ ዓመፃ ዝጸልእ መንፈስ እዩ። ሓጢኣት ዝጸልእ መንፈስ እዩ። ቅድስና ዝተመልአ መንፈስ እዩ። ዓለም ዘለዋ መንፈስ ከዓኒ ኣንጻሩ እዩ። ከመይ ጌርካ ደኣ እሞ ክሰማማዕ? ኣብ ሓደ ሜዳ ዘሎ 22 ተጻወትቲ ናብ ሓደ ይጥቅዑ ድዮም? ናብ ሓደ ይጥቅዑ? ኣይጥቅዑ ድዮም? ዓለም ከ ክምረእይዎ ብዘሎ እቲ ሲስተም ናይዚ ዓለም እንታይ እዩ? በቲ እኩይ ተታሒዛ ኣላ እዩ ዝብለና። ሲስተም ናይዚ ዓለም ማለት እዩ። ስለዚ ንሕና ክነጥቅዕ፣ ንሶም እንታይ ትገብሩ? ንሶም እውን ከጥቅዑ እዮም፣ እንተ ደኣ ደኺምና ማለት እዩ። ስለዚ እቲ እንታይ ክብለኩም ደልየ፣ ዓለምሲ ብሰንኪ ናይ ክርስቶስ ምዃንካ ዝበጽሐካ ፈተና፣ ዝበጽሐካ መከራ ኣሎ። ግን ጸጋ ኣምላኽ ይኽእል እዩ። ኣምላኽ ይመስገን። ናይ መወዳእታ፣ እዚኣ መጀመር ቅድሚ ሕጂ ኣይበልኩላ። እታ ወሰኸ ማለት እዩ። ኣምላኽ እዚ ክሳብ ክንደይ ሓድሽ ነገር ከም ዝመረካ ማለት እዩ። ሕጂ ኣነ ብኸምኡ ኣስተውዒልኩም ኣለኹም ዘለኹም ኣይትፈልጥኒ። ኤፌሶ ምዕራፍ 1፣ ኤፌሶ ምዕራፍ 1 ጥቕሲ 8ን 10ን እንታይ ኢልና ኣላ? መጀመርያ ናይ ምድሓን ጸጋ፣ ናይ ኣገልግሎት ጸጋ፣ ናይ መከራ ጸጋ። ሕጂ ኸኣ ናይ ምንታይ? ዓለም ዝጥቕልል ጸጋ። ከምኡ ኢለ ኣለኹ ተርእሲ፣ ሰማይን ምድርን ዝጥቕልል ጸጋ። ሰማይን ምድርን ኣባይ ዘሎ ጸጋ ሰማይን ምድርን ክጥቕልል ይኽእል? የስ፣ ብክእለት ኣይኮንኩን፣ ብክእለት ክርስቶስ። ሕጂ ክነንብባ ናታ ጥቕሲ። ኣምላኽ ይመስገን። ኤፌሶ ምዕራፍ 1 8 ክሳብ 10 ዘላ፣ ከምቲ ብኡ ዝመደቦ ስምረቱ፣ ነቲ ምስጢር ፍቓዱ እናፍለጠና፣ ነቲ ናይ ምልኣት ዘመናት መጋብነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ እንታይ መታን ክግበር? መታን ክጥቕለልሲ፣ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ መታን ክጥቕለልሲ፣ ብድሕሪ እንታይ መጽዩ? መታን ክጥቕለል እንተ ደኣ ኮይኑ ሓደ ነገር ክመጽእ ኣለዎ ማለት እዩ። መታን ክጥቕለልሲ፣ ሰማይ ምድሪ ዘሎ ምድሪ ኣብ ክርስቶስ ምእንቲ ክጥቕለልሲ፣ ብኹሉ ጥበብን ብኹሉ ኣእምሮን ነዚ ጸጋኡ ኣባና ወሓዞ። ኣበይ ዘሎ? ኣብ ኣውሮጳ ዘሎ፣ ኣብ ላቲን ኣሜሪካ ዘሎ ጥራይ ኣይኮነናን ዘሎ። ከምቲ ብልኡ ዝብርቱ ነቲ ምስጢር ፍቓዱ እናፈለጥና፣ ነቲ ናይ ምልኣት ዘመናት መጋብነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ጥቕላልሲ እዩ። ኣብ ምድሪ ዘሎ ማይ ማእኸል እንዳ። ምክንያቱ ሰብ ምድሪ ዘይኮነ ዘሎ። ግን ኣብ ሰማይ ዘሎን ከማን ብሰማይ ጀሚርዋ ዘሎ ይመስለኒ። ኣብ ሰማይ ዘሎን ኣብ ምድሪ፣ የስ። ኣብ ሰማይ ዘሎን ኣብ ምድሪ ዘሎን ብክርስቶስ መታን ክጥቕለል ሲ። ሃው? ሃው ካምስ? ኣብ ሰማይ ዘሎን ኣብ ምድሪ ዘሎን መታን ብክርስቶስ ትጥቕለል። ኦኬ። ደሓን። ኣምላኽ መፍትሒ ኣለዎ። እግዚኣብሔር ይመስገን። የሱስ ክርስቶስ ካብ ከረን ደብረ ዘይት ክኸይድ ከሎ፣ ባይ ዘ ወይ፣ ካብ ደብረ ዘይት እንዳዓሪቡ ናብ ደብረ ዘይት ኢኻ ክመጽእ። ናብኣ እዩ ክመጽእ። ቅድሚ ምዕራጉ ሓይሊ ከይተቐበልኩም እንታይ ኢልዎም? ከይትወጹ። ጸጋ ከይተቐበልኩም ማለት እኮ እዩ። ሓይሊ ከይተመላእኹም ከይትወጹ። ሓይሊ ምስ ተቐበልኩም ግን፣ ናይ እግዚኣብሔር ጸጋ ምስ ተቐበልካ ግን፣ ናይ እግዚኣብሔር መንፈስ ምስ ተቐበልካ ግን፣ ኣብ ኢየሩሳሌም፣ ኣብ ይሁዳ፣ ኣብ ሰማርያ፣ ክሳዕ ወሰን ምድሪ እንታይ ክትኮኑ ኢኹም? መሰኻኽረይ ክትኮኑ ኢኹም። ስለዚ ወንጌል ክሳብ ምንታይ ክጥቕለል ክበጽሕ ማለት እዩ? ክሳብ ወሰን ምድሪ ወንጌል ክሰፍሕ እዩ ማለት እዩ። እስጢፋኖስ ብምስዋዕ እዩ ወንጌል ካብ ኢየሩሳሌም ክወጽእ ግን ኣይበሎምን። ጥራይ እንታይ ኢልዎም? ሓይሊ ከይተቐበልኩም ግን ካብ ኢየሩሳሌም ከይትወጹ፣ ከይተዳለኹም ከይትወጹ ማለት እኮ እዩ። ከይተዓጠቅካ፣ ከይተዓለምካ ከይትወጽእ። ወተሃደር ሲ፣ ምትኳስ ብረትን ምባል ምግጣም እንተ ደኣ የምሂርካዮ ሲ፣ ማለት ሲ፣ ናብ ፊልድ ተውጽኦ ዲኻ? ናብ ባትል ፊልድ ኣይተውጽኦን ኢኻ። ዓሊምካ ኢኻ ተውጽኦ። እኳ ደኣ ከመይ ገይሩ ከጥቅዕን ከመይ ገይሩ ክከላኸልን ከም ዝኽእል። ከጥቅዕ ጥራይ ኣይኮነን፣ ክከላኸል እውን። ስለዚ ሓይሊ ከይተቐበልኩም ካበይ ከይትወጹ? ካብ ኢየሩሳሌም ከይትወጹ። ሓይሊ ምስ ትቕበሉ ግን ብምንታይ ኢኻ? ብገዛኻ ትጅምር። ሽዑ ትወጽእ ጎረቤትካ፣ ከተማኻ ትወጽእ፣ ካብኻ ጎደቦኻ ትወጽእ ማለት እዩ። ስለዚ ልክዕ ከምኣ እያ እታ ሽምኻ። ኢየሩሳሌም፣ ይሁዳ፣ ሰማርያ ክሳዕ ወሰን ምድሪ መሰኻኽረይ ክትኮኑ ኢኹም ኢሉ። ኣምላኽ ይመስገን። ስለዚ ወንጌል እንዳሰፍሐ ክኸይድ ከሎ እዩ። Thank you። ወንጌል እንዳሰፍሐ ክኸይድ ከሎ ቃል ኣምላኽ እንታይ ኢሉ? ወንጌል ኣብ ኩሉ ዓለም ከይተሰብከ። ኣብ ምንታይ ከይተሰብከ? ኣብ ኩሉ ፍጥረት ከይተሰብከ። ኩሉ ዓለም ከይተሰብከ ምጽኣት ኣይከውንን ኢሉ። እንታይ ኣይከውንን? ክርስቶስ ኣይመጽእን እዩ ማለት እዩ። ምምጻእ ኤኒ ታይም ክኾን ይኽእል እዩ፣ ግን እቲ ናይ ሰከንድ ካሚንግ ማለት እዩ። ስለዚ ወንጌል እናሰፍሐ ክኸይድ ከሎ፣ ቃል ኣምላኽ ተሰብከ ክኸይድ ከሎ፣ ናብ ምጥቕላል ንቐርብ ኣለና ማለት እዩ። ኦኬ፣ ንዓ ብፍሉይ ተብርህልና ጥቕሲ ኣብ ካልኣይ ጴጥሮስ፣ ኣብ ካልኣይ ጴጥሮስ፣ ኦኬ። ብላዕሊ ማለት ብዙሕ ነንብብ ንኽእልና፣ ግን እታ ተድልያ ዘሎ ጥቕሲ 11ን 12ን ዘላ ማለት እዩ። ደጊም እዚ ኩሉ ዝፈላለ ካብ ኮነ፣ ስሊኡ ሰማያት ብሓዊ መኺኹ ዝፈላለየሉ፣ ፍጥረት ሰማይ ብረስኒ ዝመከሉ፣ ነቲ ምጽኣት መዓልቲ ኣምላኽ እናተጸበኹምዎ እውን፣ እንታይ እናገበርኩዎ? እናተጸበኹምዎን እናኣቃላጠፍኩምዎን። እናተጸበኻን እናኣቃላጠፍካን። ከመይ ጌርካ ተቃላጥፍ? ዕዮ ወንጌል ብምስራሕ። ስለዚ ወንጌል ብዝወጸሉ መንገዲ፣ ሰባት ብዝደሓንሉ መንገዲ መጠን ምጥቕላል ሰማይን ምድርን ከኣ እናቐረበ ይመጸሉ ማለት እዩ። ኣምላኽ ክጥቕልሎ፣ ንሕና ኣይኮናን ንጥቕሎ። ግን በቲ ኣብ ውሽጥና ዘሎ ጸጋ፣ በቲ ኣብ ውሽጥና ዝተዋህበና እግዚኣብሔር ሓይሊ፣ ወንጌል ኣብ ኩሎም ፍጥረታት ክበጽሕ ከሎ፣ ሰማይን ምድርን ሲ ኣብ ተንቦ ተኽሎም፣ ዋዕ፣ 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 ዋዕ እናበለ እንታይ ክገብር እዩ? ክሓልፍ እዩ። እታ ቀዳመይቲ ዓለም ምንታይ ሓሊፋ እያ? ብማይ ኣሃይ ሓሊፋ እያ። ካልኣይቲ ግን ምንታይ ክትሓልፍ? ብረስኒ ሓዊ ክመክኽ እዩ። ሰማይ ምድሪ ጥቕሊሉ ክኸይድ እዩ። እንታይ ተኾይኑ እዩ? እዚ ኣባና ዘሎ ጸጋ እንተ ኣቃላጢፍናዮ። ሰባት ክርስቶስ፣ ሰባት ክድሕኑ እዩ ዝጽበ ዘሎ እምበር፣ ተስፋ ምጽኣቱ ኣይደንጉየን እዩ። ከምቶም ገሊኦም ዝመስሎም። ካብ መጀመርያ ዓለም ከምኡ እንድዩ ዘሎ። እንታይ ለውጢ ኣለዎ? ከምኡ ኣይትበሉ እዩ ዝብለና ዘሎ። ኣምላኽ ንተስፋ ኣይደንጉየን እዩ። ሓጥኣን መታን ክጸድቁ፣ መታን ክድሕኑ ጥራይ እንታይ ዝገብር ዘሎ? ብትዕግስቲ ዝጽበ ዘሎ። ስለዚ እዛ ባይን ኣባኹም ዝተዋህበን ጸጋ በዚ ንእሽተይ ነገር ጥራይ ኣይኮነን፣ ካብኡ ዝዓበየ ነገር እዩ። ሰማይን ምድርን ብክርስቶስ ገይሩ ዝጠቕለልን ጸጋ ኢኻ ተዋሂብካ ዘለኻ። ኣነ ኣይኮንኩን ዝገብሮ፣ ክርስቶስ ግን ብኣይ ገይሩ ክሰርሕ እዩ። ክርስቶስ ግን ብጸጋኡ ገይሩ ክዓዪ እዩ ኢና ዝብል ኣቢልና ዘለና። ኤኒወይ፣ 1 ሰዓት ይተርፈና እዩ። 1 ሰዓት ኣለና ብሕጂ። ደሓን ንወደና። እግዚኣብሔር ይመስገን። ኣምላኽ ይመስገን። ስለዚ ናይ ምንታይ ኢና ኣለና? ናይ ምድሓን ጸጋ፣ ናይ ኣገልግሎት ጸጋ፣ ናይ መከራ ጸጋ፣ ናይ ሰማይን ምድርን ዝጥቕልል ጸጋ። ሰማይን ምድርን ናብ ምጥቕላል ዘምጽእ ጸጋ። ኣሜዚንግ። ብፍላይ እዚኣ ብጣዕሚ እያ ትገርመኒ። እዛ ብኸምኡ ዓይነት ርእያ እውን ኣይፈልጥን እየ። ሰማይን ምድርን ዝጥቕልል ጸጋሲ ኣብ ውሽጠይ ኣሎ እዩ። ዋው፣ እግዚኣብሔር ኣምላኽ ይመስገን። ኣምላኽ ምግላጹ የብዝሐልና። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ከም ዝበልኩም ሓድሽ ነገር ምሂርኩም ከም ዝኸውን፣ ኣምላኽ ብኣይ ገይሩ ሓደ ነገር ምሂርኩም ከም ዝኸውን ርግጸኛ እየ። ኣምላኽ ይመስገን። ኣብ ኣርባዕተ በጺሐ ኣለኹ ኣነ። ምናልባት ኔክስት ሓሙሽተ እውን ክበጽሕ ይኽእል እየ። መን ይፈልጥ? ኣምላኽ ክሳብ ሕጂ ዝመሃረኒ ግን እዚአን እየን። ኢየሱስ ክርስቶስ ጎይታ እዩ። ኣምላኽ ይመስገን። ጽልና። ሃሌሉያ። ኢየሱስ። ሃሌሉያ። እስከ ክብሪ ኣምላኽ፣ ንኣምላኽ ክብሪ ሃቦ። እግዚኣብሔር ኣምላኽ ይመስገን። ሃሌሉያ። እግዚኣብሔር ባርኽዎ። ኣምላኽ በይኑ ክምለኽ ዝግብኦ። ምናልባት ትሓልፍዎ ኩነታት ኣይፈልጥን እየ። ሓንቲ ነገር ጥራይ ይፈልጥ፣ ኩልና ንፈልጦ ነገር እውን፣ ኣብ ነፍሲ ወከፍና እንሓልፎ ፈተና ክህልወና ይኽእል እዩ። ዓይነት ፈተና ጥራይ ዝፈላለ። ሃሌሉያ። ነቲ ኩሉ ግን ብፍላይ ብክርስቶስ እትኸፍሎ ዋጋ ግን ነቲ ፈተናሲ ከም ምንታይ ቁጸርዎ ኢሉ ያዕቆብ? ከም ሓጎስ ቁጸርዎ። ሃሌሉያ። ምኽንያቱ ንሱ ትዕግስቲ ስለ ዝወልድ እዩ። ሃሌሉያ። ስለዚ ኣብ ህይወትና መከራ ሓደ ግዜ ክበጽሐና እንከሎ ደው ኢልና ማለት ክንምርምር ይግበአና እዩ። ከም ፍቓድ ኣምላኽ ድዩ ዝኸፍሎ ዘለኹስ ከም ፍቓድ ገዛእ ርእሰይ ባዕለይ ብዘምጻኽዎ? ብፍላይ ከም ፍቓድ ኣምላኽ እንኸፍሎ ዋጋ እንተ ደኣ ኮይኑ ንሱ እንታይ እዩ? ጸጋ እዩ። ክንቅበሎ ኸኣ ይግበአና። ሃሌሉያ። ኢየሱስ፣ ኩለን ዕለታትና ክንሕጎስ፣ ባህ ኢሉና ስምካ ክንውድስ፣ ኣንጊህካ ጸጋኻ ኣጽግበና፣ ክንስዋኣልካ መዝሙር ምስጋና። ኩለን ዕለታትና ክንሕጎስ፣ ባህ ኢሉና ስምካ ክንውድስ፣ ጸጋኻ ኣጽግበና፣ ክንስዋኣልካ መዝሙር ምስጋና። ሃሌሉያ። ኩለን ዕለታት ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ትደንቐኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ትደንቐኒ፣ ኩሉ ግዜ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ትደንቐኒ፣ ኩሉ ግዜ ግብርኻ ይገርመኒ፣ ኩሉ ግዜኻ ትደንቐኒ፣ ኩሉ ግዜ ጸጋኻ ይገርመኒ፣ ኩሉ ግዜኻ ትገርመኒ፣ ኩሉ ግዜ ምሕረትካ ይገርመኒ፣ ኩሉ ግዜ ኻ ተደንቐኒ፣ ኩሉ ግዜ ፍቕርኻ ይገርመኒ፣ ኩሉ ግዜ ኻ ተደንቐኒ። የሱስ ንስኻ ክትጥንቀቐለይ፣ ክትኮነኒ ጎይታይ ኣምላኸይ። ኣነ መን እየ? ቤተይ ክንታያ ዝራሕራሕካለይ? እናሓደረ የገርመኒ ካብ ሞት ምትራፈይ። ሃሌሉያ። ኩሉ ግዜ ስራሕካ ይገርመኒ፣ ኩሉ ግዜ ኻ ተደንቐኒ፣ ኩሉ ግዜ ስራሕካ ይገርመኒ፣ ኩሉ ግዜ ኻ ተደንቐኒ፣ ኩሉ ግዜ ጸጋኻ ይገርመኒ፣ ኩሉ ግዜ ኻ ተገርመኒ። ሃሌሉያ። እናተገረምና ንንበር። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። እስከ እግዚኣብሔር ይባርካ በልዎ። ክብሪ ንጎይታ ይኹን። ረቡዕ ጎይታ ሓደ ነገር ተዛሪብናሲ ከምዚ ኢለዮ፣ እግዚኣብሔር ሪዝነብል እዩ፣ ፕራክቲካል ድማ እዩ። ሓቀይ ምሽ? ሓንቲ ሰዓት ድማ ረቡዕ ተዛሪብና፣ ነፍሲ ወከፍ ሰፍሓ ሓንቲ ሰዓት ወሲዱ ዝጽልየሉ፣ ትማል ትምስክረልና ነይራ፣ እግዚኣብሔር ከመይ የለማምዳ ከም ዘሎ ማለት እዩ። እቶም ካልኦት ከኣ ርኢኹሞ ኣለኹም። ሕጂ ዓለም ዝጥቕልል ጸጋ እዩ ሂብና። ሕጂ ንግሆ ክመጽእ ከለኹ ኣብ ልበይ ሓደ ነገር ጎይታ ኣቐሚጥለይ ነይሩ። ንሳ ሕጂ ዶ ክዛረባ ንዝመጽእ ዶ እየ ዝብል ነይረ እሞ፣ ጽቡቕ ባይታ ኸኣ ኣጣጢሕለይ። ጎይታ ባርኮ ኣምላኽ። ክብሪ ንጎይታ ይኹን። ንዓለም ዝጥቕልል ጸጋ እዩ ኣብ ውሽጥና ዘሎ። ክብሪ ንጎይታ ይኹን። እስኪ ካብ ዘለኹሞ ተስኡ እሞ እግዚኣብሔር ይባረኽ። ወዲእና እንዲና፣ ግን ፕራክቲካል ነገር ሒዝና ክንከይድ ኣለና። ነቲ ቃል ከኣ ክንእዘዞ ኣለና። እስኪ ኣባይ ዘሎ በሉ። ንዓለም እንታይ ዝገብር? ስለዚ ንዓለም ዝጥቕልል ጸጋ እዩ። ግን ብምንታይ ኢኻ ትጅምር ኢልና? ብገዛኻ ኢኻ ትጅምር። ሕጂ ክንደይ ኣለኹም ዓርክኹም፣ መሓዛኹም፣ ዘመድኩም መስኪሩልኩም ናብ ጎይታ ዝመጻኹም? ብዝፈልጠኩም ሰብ እስኪ ኣእዳውኩም። እስኪ ኦዋ ሕጂ ማጆሪቲ እዚ ቸርች ዝደሓነ በቲ ቀረብኡ ወይ መሓዝኡ ድዩ ወይ ዓርኩ ድዩ ወይ ወዲ ትምህርቱ ድዩ ወይ ገለ እዩ ናብ ጎይታ ጠቕሊልና። ስለዚ እግዚኣብሔር ኣምላኽ ዝተመስገነ ይኹን። ንሕና ኸዓ ንጎይታ የነቓቕሓና ኣሎ፣ ጎይታ ኸዓ ይዛረበና ኣሎ፣ ጎይታ ኸዓ ንውሽጥና የለዓዕሎ ኣሎ። ሕጂ ሎሚ ዕለት ክንደይ እዩ? ዕለት 6 እዩ። መሓዛኹም ድዩ? መሳርሕትኹም ድዩ? ዓርክኹም ድዩ? ዘመድኩም ድዩ? ከምታ ብቐዳማይ ሚኩ ነዲኡ ሒዝዋ ዝመጽእ ከምዚ ኣለሃኒ ኢልዋ። ኔክስት ማንዝ ቅዱስ ቁርባን ክንገብር ከለና ሓደ ሰብ ሒዝና ንምጻእ። ፍሉይ ኢቨንት ኣለና ሎም መዓልቲ ኣብ ቤተ ክርስቲያን። መሳርሕትና ክኸውን ይኽእል፣ መሓዛና ክኸውን ይኽእል፣ ወዲ ትምህርትና ክኸውን ይኽእል። ሽዑ መዓልቲ ኸዓ በቃ ናብኡ ዘተኮረ መሰጅ ክንገብር ኢና። ኣምላኽ ዝተመስገነ ይኹን። ስለዚ እዛ ወርሒ እዚኣ እናጸለና መን ኮን ናብ ቤት ኣምላኽ ከምጽኦ? ነታ ትመጽእ ዘላ ኣብ ማርች ቀዳመይቲ ሰሙን፣ ቀዳመይቲ ሰንበት ዘላ መሓዛና ክኸውን ይኽእል እዩ፣ መሳርሕትና ክኸውን ይኽእል እዩ። It doesn't matter፣ ዋላ ጻዕዳ ኹን ጸሊም ይኹን ንሱ ማተር የብልናን። ጥራይ ይድሓኑ እምበር ኣብ ቸርች ክንወስዶም ንኽእል ኢና። ኣምላኽ ዝተመስገነ ይኹን። ኣሜን ዶኒ? እስኪ ሓደ ሰብ ክጥቕልል እየ ኣብዛ ወርሒ እዚኣ በሉ። ስለዚ ቅድሚ ዓለም ምጥቕላልካ መዓስ ኢኻ፣ እንታይ ኢኻ ትጅምር? ብሓደ ሰብ ኢኻ። ክብሪ ንጎይታ ይኹን። እዚ ዓለም ቅድሚ ምጥቕላልና ፕራክቲካል ስለ ዝኾነ ጎይታ ደስ በቃ ንጸልየሉ። እንተ ኣድለና ከዓኒ ሻሂ ንውሰዶ፣ ስታርባክስ ንውሰዶ፣ ወይ ገዛና ንዓዲ እሞ we have 4 weeks ማለት እዩ። ነናብታ መወዳእታ ዘላ መዓልቲ ሒዝናዮ ክንመጽእ ኢና። ኣሜን ዶኒ? እንድሕር ጎይታ ጨኪንና በዚ ነገር እዚ ቢልና ፍርቅና በዚ ዘለና ተዘይቀናዓና በዚኦም ዘለና ተቐኒዕናሲ ኔክስት ማንዝ እዛ ቸርች ኣይተኣኽለናን እያ ማለት እዩ። ኣለኹም ዶ ምሳይ? በዚኣ ዘለዉ ጥራይ እንድሕር ቀኒዕዎም ክንደኦም ኔክስት ማንዝ ተምፂኦም ሲ ሰድያ እንታይ ክንገብር ኢና ማለት ኢና? ክንውስኽ ኢና ማለት እዩ። ክብሪ ንየሱስ ይኹን። ስለዚ እግዚኣብሔር ፕራክቲካል ስለ ዝኾነ ጎይታ ምሽ ተዛሪበና እዩ። ጸጋ ተቐቢልና ኢና፣ ጸጋ ተዋሂብና ኢና፣ ሓይሉ ተዋሂብና ኢና። እንድሕር ተሰማሚዕኩም ኮንኩም ክጽልየልኩም እየ፣ እታ ናይ መወዳእታ በረኸት ድማ ክባርኸኩም እየ። ኣሜን ዶኒ? እስኪ ተሰማሚዕ ኣለኹ። ወእግዚኣብሔር ኣምላኸይ፣ እዚ ቃልካ መጺና ኣሎ። ንሕና ኸዓ እቲ ዝሃብካና ጸጋ ክንጎየሉ ክንጽዕረሉ ወሲንና ኣለና። ኣብዛ ወርሒ እዚኣ እግዚኣብሔር ንነፍሲ ወከፍ ሰብ ንመንግስቲ ኣምላኽ ዝተዳለወ፣ ዝጨነቆ ድዩ፣ ዝመረሮ ድዩ፣ ዝናገፍ ድዩ፣ ምድሓን ዘደሊ ድዩ፣ እግዚኣብሔር ኣብ ልቢ ነፍሲ ወከፍ ከተቐምጥ ኣጋጣሚታት ክትበና፣ ክንጽልየሉ እግዚኣብሔር፣ ክንጾመሉ እግዚኣብሔር ክትረድኣና፣ ምስኡ ሕብረት ክንገብር ክንረድኣና። ኔክስት ማንዝ ከምዛ መዓልቲ እዚኣ ድማ እግዚኣብሔር ኣምላኸይ ሰይጣን ዕንቅፋት ከየምጽእ፣ መሰኻናኽል ከየምጽእ፣ ኣብ ደጌታት ከይዓጹ ምእንቲ ኣቐዲምና ንጽሊ ኣለና። እግዚኣብሔር ጎይታ ሰራዊት፣ እቲ ንምድሓን ዝተመደበ፣ እታ ንምድሓን ዝተመደበት ኣቦ ክኸውን ይኽእል፣ ኣደ ክኸውን ይኽእል፣ መንእሰይ ክኸውን ይኽእል፣ ዓብይ ክኸውን ይኽእል፣ ንእሽተይ ክኸውን ይኽእል፣ ናብ መንግስትኻ ዝጠቕለለሉ ወርሒ ይኹን። ጎይታ ነፍሲ ወከፍ ሰብ ድማ ጸጋኻን ሓይልኻን ኣዕጥቆ። ኣጋንንቲ ዘጋጠሞም ዘለዎ ሰብ እንተ ኣጋጠሞም ነቲ ኣጋንንቲ ዘውፅእ ጸጋ ኣብኣታቶም ይገለጽ። ሕሙም ሰብ እንተ ኣጋጠሞም ኣእዳዎም ኣንቢሮም ክጽልዩሉ እሞ ሕማሙ ክፍወስ እዚ ጸጋ እዚ ኣብኣታቶም ይገለጽ። ዝተጨነቐ ሰብ፣ ተስፋ ዝቆረጸ፣ ሱሳይድ ክገብር ክሕነቕ ዝደለየ ሰብ ተኾይኑ ድማ መንዚዖም ዘውፅሉ ጸጋ ኣብኣታቶም ይብዛሕ። እዚ ትገብር ኣምላኽ ኢኻ፣ ነመስግነካ ኣለና። እግዚኣብሔር ኣምላኽና ብፍልጠት ጎይታና ኢየሱስ ክርስቶስ ኣብ ውሽጢ መንፈስኩም ጸጋን ሰላምን ይወስኸልኩም። ኣብ ነፍስኹም ፍልጠትን ምሕዳስን ምልዋጥን ይወስኸልኩም። ኣብ ዘለኩም ኩሉ ርክባትን ሕብረትን ድማ እግዚኣብሔር ኣምላኽ ፍቕርን ስኒትን ሓልዮትን ይወስኸልኩም። ኣብ ሰብነትኩም እግዚኣብሔር ኣምላኽ ጥዕናን ጉልበትን ዕድመን ሓይልን ይወስኸልኩም። ኣብ ስራሕኩም፣ ኣብ መደባትኩም፣ ኣብ ምእታውኩም፣ ኣብ ምውጻእኩም እግዚኣብሔር ኣምላኽ ምቕናዕን ምስላጥን በረኸትን ይወስኸልኩም። እግዚኣብሔር መግለጺ ክብሩ ይግበርኩም። ብስም ኢየሱስ ክርስቶስ ንበረኸት ኩኑ። እግዚኣብሔር ይባርክኩም። ወዲእና ኣለና። ረቡዕ ኩላኻትኩም ምጹ። እግዚኣብሔር ይባርክኩም።